ሰላም ክበላ። ተመዓራረ ተሰራዕ ተረኤ ገዳላ። ተሻሞ ህዝበይ ብሓንሳብና ከይንኸውን ሽሻይ ጓና። ንዓይ ንዓይ ከይበልና ምፍልላይ ወጊድልና ዋልታ ሓድነት ገቲርና ዝነቐጸ ንኽንጸልል ዝወደቐ ንኽንተክል ዓቢ ውዒል ዘይዝወላወል። መሳርዕና ክበታትን ሓዊ ክመልስ ዝፍትን ኣብኣ ትደልዮ ሕደጎ ቅልጽም ኩልና ትድሃኮ ዝነቐጸ ንኽንጸልል ዝወደቐ ንኽንተክል ከይንኸውን ዓዲ ውዒል ኢድ ዘይዝወላወል። ዝገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክበላዕ። ተመዓራረ ተሰራዕ፣ ተረኤ ገዳዳዕ። ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድልና፣ ዋልታ ሓድነት ገቲርና፣ ዝነቐጸ ንኽንጸልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢዘሕ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብኣ ትደልዮ ሕደጎ፣ ቅልጽም ኩልና ትድሃኮ፣ ዝነቐጸ ንኽንጸልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢዘሕ ዝወላወል። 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 ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ። ኣብ ዓለም፣ ኣብ ዓለም ክደግመልኩም እየ፣ እቲ ዝኸበረ ሰላም እዩ። ነቲ ዝኸበረ ሰላም ዝኸፈሎ እንተሎ ኣብዚ ዓለም ህዝቢ ኸኣ ህዝብና ህዝቢ ኤርትራ እዩ እሞ፣ ደጊመ ሰላም፣ ከመይ ውዒልኩም፣ ከመይ ቀኒኹም፣ ደሓን ዘለኹም? ሕራይ ድሕሪ ነዊሕ ግዜና ንራኸብ ዘለና፣ ሎሚ እውን ብሓደ ኣገዳሲ ጋሻ ዕዱም እየ ሒዘልኩም መጽየ ዘለኹ። ጋሻና ኣብ መስመር ስጋዕ ነእትዎ። እቲ ጋሻና ብዛዕባ ምንታይ እዩ ክዛረብ፣ መን እዩ? ነቲ ጋሻና ስጋዕ ነቕርበልኩም። ብወገንኩም ከመይ ኣለኹም፣ ብወገነይ ከኣ ከመይ ኣሎ ኣይትበልዎ፣ ኣብ ገጹ ረኣዮ እሞ ኩሉ 100 150 እዩ ዘሎ እሞ፣ ናይ ሎም ምሸት መደብና መደብ ደቂ ሓደ ልቢ፣ ምናልባት ካብቲ ዕዱምና ክንሰምዓ ኢና። ናይ ሎም ዘመን እንታይ ኢና ንገብር ዘለና፣ ናበይ ኢና ንኸይድ ዘለና፣ ምናልባት ቅድማ ቅድም ኣቢለቶም ትነቕፉ፣ ጠፊእኻ፣ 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 ጠፊእኻ ትብሉ ዘለኹ፣ ገሊኦም ደሓን ዲኻ ገለ መለ ትብሉ። ደሓን እየ፣ ከመይ ኣለኻ ኣይትበሎ፣ ኣብ ገጹ ረኣዮ እዩ። ከምዚ ኣነ ዘለኽዎ ንኹሉ ፍጡር ኣብዚ ዓለም ዘሎ ምነየሉ እሞ፣ ደጊመ ደጋጊመ የመስግነኩም፣ እቶም ከምኡ ኢልኩም ለይትን ቀትርን ደሃይ ትፈልጡኻ። እምበኣር፣ ተኸታተልቲ መደብና፣ መደብ ደቂ ሓደ ልቢ፣ ናይ ሎም ምሸት መደብና ምናልባት ሓደ ጋሻ እየ፣ እቲ ጋሻ ናብ ጋሻ ከብለኩም እየ። እቲ ጋሻ መስመር ኩሉ ተስፋ ገብር። ስለዚ፣ ንጋሻና ኸኣ ሞራል፣ ምትብባዕ ኩሉ ካባኹም ንደልዮ ማለት እዩ። ሕጂ ናብኡ ከብለኩም እየ ማለት እዩ። ኦኬ። ሕራይ፣ ዋ፣ ጋሻና ኸኣ ፍልይ ዝበለ እዩ። ስለዚ ናብ ጋሻና ከብለኩም እየ። ኦኬ፣ ክድውለሉ እየ። ኦኬ። ሕራይ፣ መጀመርያ። ኦኬ። ኦኬ፣ ኦኬ፣ ኦኬ። ኦኬ። ኦኬ፣ ኦኬ። ኦኬ። በረኸት። ኦኬ። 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 ኣሎራ። ክድውል እየ። ኣሎራ። ሰላም ኤልያስ ክብረኣብ፣ ከመይ ውዒልካ? እግዚኣብሔር ኣምላኽ መስገን። ድምፂ ዓው እንዳበልካ። እወ፣ ቁሩብ ተወሲካ ይምፅላእኒ፣ ግን ምናልባት ናትካ ከይትኸውን ቁሩብ ትሕት ኢላ ኣላ። ኦኬ፣ እስኪ ቀፅል። ምናልባት እንዳረሰንካ ክትከይድ ትኸውን እውን መን ይፈልጥ። ሕራይ ክብረኣብ፣ እንኳዕ ደሓን መጻኻ ብመጀመርያ። ታንክ ዩ፣ ታንክ ዩ። ንስኻ እውን ኣብዚ ምዕዳምካ ከመስግንካ ክሓልፍ ኣይደልን። ታንክ ዩ፣ ኣቐኒለይ። ኦኬ፣ ገንዘብካ ሕራይ። ምናልባት ኤልያስ መን እዩ ንዝብል ሓታቲ ኣብዚ መደብና፣ መደብ ደቂ ሓደ ልቢ፣ ምናልባት ብዙሓት ሰዓብቲ ፎሎወርስ ኣለዎ። ኤልያስ መን እዩ? እስኪ ድሕረ ባይታኻ ነዚ ሰማዕትና ወይ ከዓ ነዞም ተኸታተልቲ መደብና እስኪ ገለ በለና ኢኻ። ኣቐኒለይ፣ ነዚ ዕድል ዝሃብካኒ ደጊመ። ኤልያስ ኪዳነ ይበሃል። ዝተወለድኩላ ዓዲ ኣብ ኤርትራ ኣብ ዓዲ ሃይማኖት ዝበሃል ንእሽተይ ከተማ ኣብ ንኡስ ዞባ ዒላ በርዕድ ኮይኑ፣ ኣብኡ ተወሊደ ዓብየ። ናይ ትምህርቲ ክስታይ ከኣ ኣብ ደቀምሓረ እቲ መዕበያ ኣቦኻትን ኣብኡ ገይረ ማለት እዩ። ካብኡ እውን ናይ ቴክኒካል ስኩል ኣብ ማይ ሓባር ነይረ። ብድሕሪ ኣስመራ ዩኒቨርሲቲ ናይ ዓመት ነይሩ። ሽዑ ከኣ ብሕጂ ከኣ ካብ 15 ዓመት ክኸውን ሕጂ ከኣ ኣብ ሃገረ ካናዳ ክቕመጥ ኣለኹ ማለት እዩ። ሕራይ፣ ምናልባት ኣተዓባብያኻ ኣብ ደቀምሓረ ምዕባይ ዘኸትም እየ ዓብየ ኢኻ ትብል ዘለኻ። ምናልባት ኩሉ ኤርትራዊ ነዚ እኳ ዘይፈልጦ ኣሎ ኣይብልን እየ። ምናልባት ብድሕሪኡ እውን ነዚ ኩሉ ዕድል ረኺብካ ኣብ ካናዳ ትቕመጥ ኣለኻ 15። ምናልባት ጥራሕ ከም ኤርትራዊ ዘይኮንካስ ሓደ ነገር ኣሎ ንዓይ ከኣ ዝመሰጠኒ። ኩሉ ግዜ ኤርትራዊሲ በቲ ዝዛረቦ ዘይኮነስ በቲ ግብሩ እዩ ኤርትራዊ መን ምዃኑ ዘፍልጥ። ምናልባት ኣብ ጉያ ትነጥፍ ኢኻ። እስኪ ከመይ ከመይ ጌርካ ኢኻ ነዚ ጉያ ኣቲኻዮ? ምስ ኣተኻያኸ እንታይ ረኺብካሉ? እስኪ ንሰማዕትና ብስፍሕ ዝበለ ግለጸሎም። እቲ ናይ ጉያ እኳ ማለትሲ ከም ካብቲ ኣተዓባብያ እንድዩ፣ እቲ ዝዓበኻሉ ዓዲ ምናልባሽ ንእሽተይካ ከለኻ ኣብቲ ዓዲ ከም ትፈልጦ ተኾይንካ ማለትሲ ብንእሽተይካ እንዲኻ እቲ ሓላፍነት ትውስኽ፣ ትጅምር። ንእሽተይ ከለኻ ደድሕሪ ሓ፣ ደድሕሪ ጣል እንዳኸድካ እቲ ጎቦታት ምድያብ ካብኡ ዘምፅኦ ፍቕሪ ክኸውን ይኽእል እዩ። ደሓረይ እውን ኣብ ትምህርቲ ከለና እውን ኣብዚ እቲ ደቀምሓረ ከለኹ እውን ኣብኡ ምስቶም ምሳና መተዓብይትና እቲ ናይ ስፖርቲ ብዙሕ ኢና ስፖርት ንፈቱ፣ ዝተፈላለያ ንጥፈታት ናይ ስፖርቲ ባስኬትቦል፣ ኩዕሶ እግሪ፣ ከምኡታት ጉያ ገለመለ ብዙሕ ንገብር ስለ ዝነበርና ከምኡ ነይሩ እቲ ድሌት ናይ ስፖርት ነይሩ። ናይ ጉያ እውን ዝከረኒ ዋላ ኣብኡ ከለና እውን ንጎይ ነይርና። ነዊሕ እኳ ይኹን እምበር ብዝተኻእለና መጠን ብኸምኡ ጀሚሩ ኣብዚ ዓዲ ምስ መጻኹ እውን እቲ ከምኡ ድሌት ስለ ዝነበረሲ ኣብቲ ግዜ ክረክብ ከለኹ ኣብ መንጎ ስራሕ፣ ኣብ መንጎ ትምህርቲ፣ ኣብቲ ዕረፍቲ ዝኾነሉ ግዜ ካብኡ በብንእሽተይ እንዳጀመርኩ እንዳጀመርኩ ከምኡ ገይረ ከዓ ናብቲ ዝለዓለ ማለት እዩ ናይ ነዊሕ ርሕቀት ዘለዎ ጉያታት ክገብር ጀሚረ። ሕራይ ኤልያስ፣ ምናልባት ሞያኻ ወይ ስራሕኻስ እንታይ እዩ ኣብ ካናዳ? ጉያ ጥራሕ ድዩ? ኣብ ማራቶን ጥራሕ ዲኻ ትነጥፍሲ ካልእ ሞያ ኣለካ እዩ? ኦይ፣ ጉያ ዳ ተወሳኺ እምበር፣ ጉያ ንዓይ ከምዚ ስራሕ ከም ምስታይ ኣይኮነን። ከምዚ ናተይ ስፖርት ትፈትዎ ስፖርት ትገብሮ፣ ፍቕሪ ናይ ስፖርት እምበር ከምዚ ሞያይ እውን ኣይኮነን ስራሐይ። ኣነ ከም ኣብ ናይ ኢመርጀንሲ ናይ ህፁፅ ሓደጋ ነርስ እየ ዝሰርሕ። እቲ ጉያ ንዓይሲ ከምዚ ንዓይ መዘናግዒ ኢለ ዝገብሮ ኣብቲ ነፃ ዘለኩሉ ግዜ ንጥዕና ኢልካ ወይ ንሓንጎልካ ንምሕዳስ ኢልካ ትገብሮ እዩ። ኣብኡ ከለካ እቲ ገና ከይተፈለጠካ ከዓ እውን እቲ ንክስታይ ኢልካ ንምዝንጋዕ ኢልካ ትገብሮ እቲ ሓደ ግዜ እቲ እንታይ ክገብረካ ክእል እዩ ማለት እዩ። ዘይተሓስበ ዓወት ከጓናፅፈካ ክእል እዩ እሞ ብከምኡ ዝመፀ እምበር ጉያሲ ከም ሞያስ ዘይኮነስ ከም ንዓይ ከም ፍቅሪ ስፖርት ዝገብሮ እዩ። ከመይ እሞ ተካውኖ፣ ከመይ ይኣኽለልካ እቲ ግዜ ኤልያስ? ግዜ እንታይ 24 ሰዓት እዩ ዘሎ መዓልቲ። ሕጂ እንድሕር ተካውኖ ደሊኻ እኹል ሰዓታት እዩ ዘሎ። እቲ ናይ ስራሕ ሰዓት፣ ናይ ፋሚሊ ተጥፍኦ ሰዓታት፣ እቲ ተረፈ ከዓ ማለት ምናልባሽ ውሑድ ድቃስ ትድቅስ ትኸውን፣ ግን እኹል ሰዓታት ኣሎ ማለት እዩ። ድሌት እንድሕር ኣልዩ እቲ ድሌት ጥራይ ዝውስኖ። ሕጂ መብዛሕትኡ ግዜ ኣብቲ ነፃ ዝኾንኩሉ ዕረፍቲ ዝኾንኩሉ መዓልትታት ሽዑ ናይ ነዊሕ ሰዓታት ጎይሊ ንሱ እዩ ንዓይ ይጠቕመኒ ማለት እቲ ንነዊሕ ሰዓታት ጎይሊ ሓደ ሓደ ግዜ ንሱ ይጠቕመኒ ማለት እዩ። ንሱ እቲ ንዓኻ ናይ ተፃዋርነትን ነቲ ናይ ኣካላትካ እውን ጥንካረ ደስታ ይገብረልካ ማለት እዩ። ንነዊሕ ክትከይድ ትኽእል። ካብ መብዛሕትኡ ዝጎይኻ ከምዚ ናይ በረኻታት ስለ ዝኾነ ብዙሕ ሰዓታት እዩ ዘድልየካ። ስለዚ ኣብቲ ነፃ ዝኾንኩሉ ነዊሕ ሰዓታት ግዜታት እንዳኸድኩ እየ ብኸምኡ እየ ዝጎይ። ሕጅስ እቲ ንስድራ ዝኸውን ግዜ ኣሎ፣ ንስራሕ ዝኸውን ግዜ ኣሎ። ጥራይ እቲ ናትካ ምሕደራ ናይ ግዜ ጥራይ ወሳኒ ማለት እዩ። እወ፣ ምናልባት ኣብ 2021 ናይ መሮር ጉያ ነይሩ። ኣብቲ ዝነበረ ብኸመይ ከመይ ተሸፊኑ ወይ ከመይ ከመይ ረኺብካዮ እቲ ናይ መሮር ጉያ ዝነበረ? እወ፣ ንሱ ሕጂ ናይ 160 እዩ፣ እዚ 100 ማይልስ ዝብልዎ። ሕጂ ንሱ ኣብኡ ከይድ ከለኹ ከምዚ ገርመካ ከምዚ ክወዳደር ኢለ ከማን ከለኹ ኣጋጣሚ ኣብቲ ናተይ ዝተወለድኩሉ ዕለት እዩ ነይሩ። ዕለት 11 ሰፕተምበር እያ ነይራ እታ ጉያ። ኣብኡ ከይድ ከለኹስ እንተ ማለት ምሻለካ ከምዚ ሓደ ሓደ ግዜ ነብስኻ ቻለንጅ ክትገብር ኢልካ እስከ ኣብዚ ናይ ዓመተ ልደተይ እስከ ነዊሕ ጉያ ክጎይ እየ ገለ ኢለ ከይደ። ግን ተሪኣኽዎ እቲ ጉያ ማለት ከይተፈለጠኒ እናሓየልኩ ከይደ ማለት ነቶም ሰባት እንታይ ዝነበሩ ዳርጋ ኣብ 10 ኪሎ ሜትር ዝኸውን ናይ ፍልልይ ገለ ምስ ረኣኹ፣ ዋ፣ እዚ እባ ክዕወተሉ ንኽእል እየ ገለ ዝብል ሞራል ትገብር። ብኡ ገይረ ማለት እንዳሓየልኩ ከይደ፣ ብመወዳእቱ እውን ብዓወት ስታይ ኮይኑ ዛዚመ ማለት እዩ። ሕጅስ ኣጋጣሚ ሻለካ ዝተገብረ ዓወት እዩ፣ ግን ኣጋጣሚ ከዓ ክትብሎ ኣይትኽእልን ኢኻ። ግን እቲ ዝገበርኩዎ ትሬኒንግን ፃዕርን እውን ናቱ ፍረ ፃማ ምዃኑ እዩ ዘርኢ ማለት እዩ። ሕራይ፣ ምናልባት ኣብዚ ሒዝናዮ ዘለና ዓመት 2022 ናይ 900 ኪሎ ሜትር ዝሽፍን ናይ ጉያ ኣካይድካ፣ ምናልባት እዚ ብሪከርድ ተታሒዙ ነይሩ፣ ነቲ ሪከርድ ከዓ ሰቢርካዮ መስለኒ፣ ሓቀይ ድየ? እወ፣ ጽቡቕ ኣለኻ። እወ፣ ሕጂ እዚ ኣብ ካናዳ እዚ ናይ እግሪ መገዲ ኣሎ። 900 ኪሎ ሜትር ዝንውሓቱ ካብ ቶበርመሪ ዝበሃል ከተማ ኣሎ፣ ስጋዕ ኣብዚ ኒያግራ ፎልስ ናይ ዝበሃል ቦታ። ከምኡ ዝኸይድ ብምሉእ እሱ ብእግርኻ ክትከዶ ትኽእል ኢኻ። ብጎቦታትን ክንደይ ሽንጥሮታትን ካብ ስታይን ቀላያትን ገለመለ ንኣሽቱ ስታይ ኣለዎ። ብጣዕሚ ቻለንጅ ናይ በዳሂ ዝኾነ መገዲ። መብዛሕትኡ እቲ ሰብ ነዚ ክገብሮ ከሎ፣ መብዛሕትኡ እቲ ሰብ ኣብ ውሽጢ ዓመታት እዩ ዝውድኦ። ማለት በብክፋል በብክፋል እንዳገበረ እዩ ዝውድኦ፣ ኣብ ውሽጢ ዓመታት ማለት እዩ። ግን እዚ ገሊኦም ሰባት ከዓ ከም ዝብለካ ንዕኡ ብዝሓፀረ ግዜ ንክውድእዎ ይወዳደሩ ማለት እዩ፣ ዓመት ዓመት። ሕጂ ኣነ ከዓ ንዕኡ ክገብር ገለ ወሲነ ማለት እዩ። ማለት እንድሕር ክስታይ ኣሊካ ማለት እዩ፣ ነብሳ ዓቕሚ ስለ ዘሎ ሲ፣ ማለት ብነብሰይ ክገብሮ ክእል እየ ዝብል ተኣማንነት ስለ ዝነበረኒ፣ እስከ ዘይፍትኖ። እቲ ብዓብዩ ምኽንያት ነቲ ሓገዝ ንምእካብ ዝብል ዕላማ ስለ ዝነበረኒ፣ ብኸምኡ ከዓ፣ ብኸምኡ እንድሕር ጌርካዮ ከዓ ሰብ ብዙሕ ክስታይ ክገብር ስለ ዝኽእል ኢለ ማለት እዩ ነቲ ቻለንጅ፣ ነቲ ብድሆ ወሲደዮ ማለት እዩ። ሕራይ፣ ክቡር ኤልያስ ክብረኣብ፣ ምናልባት ኣብቲ ቀንዲ ሜይን ኢና ንኣቱ ዘለና መስለኒ። ሕጂ እቲ ዕላማታት ናይቲ ጉያ ናይ ምንታይ እዩ ነይሩ? እቲ ዕላማታት ከ ብሓቂ ተጀሚሩ ዶ ወይስ ወቒዕኻዮ ዶ? እወ፣ ሕጂ እቲ ዕላማ መጀመርያ ክሓስቦ ከለኹ ከምዚ ነቲ ሪኮርድ ምስባር ኢለ ጥራይ ኢለ ተበጊሰ፣ ግን ሪኮርድ ሰይረሲ ማለት እንታይ ብዙሕ ኣገዳስነት ይተራእየንን። ንዕኡ ኣገዳስነት ክገብሮ ዝኽእል ንሓደ ዕላማ ክኸውን ኣለዎ ገለ ኢለ። እቲ ሓደ ዕላማ ዝበልክዎ ከዓ ነዚኦም ኣብቲ ዝዓበኹሉ ነዞም መዕበያ ኣቦኻትም ማለት እዩ። ኣሕዋትና ኣብኡ ዘለዉ፣ ስድራ ኣብ ዘይብሎም፣ ኣዲኦም ኣቦኦም ዝሰኣኑ ኣለዉ፣ ወይ ኣዲኦም ወይ ኣቦኦም ዝሰኣኑ ኣለዉ፣ ኣቦኻትም ወይ እውን ናይ ትምህርቲ ዕድል ዘይብሎም ቆለውዕ ኣብኡ ዝመፁ ዝዓብዩ ኣለዉ እሞ፣ ሕጂ ንዕኦም እስኪ ምኽንያት ንምግባር ኢለ እስከ ይብገስ ገለ ዝብል ሓሳብ ኣበጊሰዮ ማለት እዩ። ብኸምኡ እንድሕር ጌርካ ከዓ ምሻለካ እቲ ዋላ እቲ ናይ ካልእ ስታይቲ ዕላማ ክህልዎ ጽቡቕ እዩ ነቲ ጉያ ማለት እዩ። ተፈላጥነት ኢልካ እና ክትገብሮ እንድሕር ኮይኑስ፣ በኺኑ ማለት እዩ። ክትሰብሮ ትኽእል ኢኻ፣ ግን ደሓረይ ዝኽሪ ዘይብሉ ይኸውን። ሕጅስ ገለ ቁም ነገር ክህልዎ ዝብል ኣተሓሳስባ ብምግባር እየ ንሕው ነቲ ሓሳብ ኣምፅአዮ፣ እቲ ናይ ጎፋንድሚ ፔጅ ከፊተ ከዓ ማለት እዩ ንኩሉ ሰብ፣ ነቲ ዝፈልጦ ብሓፈሻ ማለት እዩ። ኣብ ፌስቡክ ገለ እንዳጠቃዕኩ መዓልታዊ ንሰባት ከላልዮ ጀሚረ። ሕራይ፣ ኣቶ ኤልያስ፣ ምናልባት ንሕና ኤርትራውያን ኩሉ ግዜ ንትምክሕቲ ንጃህራ ንፈኸራ ኢልና ዘይኮንና፣ ክንፍጠር ከለና እናተሓጋገዝና ኢና ንነብር። እቲ ሓደ መለለይ ረቋሓይ ናይ ህዝቢ ኤርትራ ኸኣ ምትሕግጋዝ እዩ። ቀዳማይ ክስራዕ ዝኽእል ኩሉ ረቋሒታት ክህልወና ክእል እንድዩ። ኣብ ምትሕግጋዝ፣ ምናልባት ከማና ኣሎ ድዩ የለን እንተኢልና ኣብዚ ልዕሊ ምድሪ ዝነብርሲ ኣሎ ይብልን እየ። ንኽጀሃር ኢሉ ክሕግዝ ኢሉ ነብሲ ክረክብ ኢሉ ድሕግዝ ግን ውሕድ እዩ። ሕጂ ምናልባት እዚ ናይ ምትሕግጋዝ ምናልባት ኣብ ርሑቕ ዓድታት ዘለዉ ይኹን ወይ ዝኸትም ኣብ ገዝኦም ብሰንኪ ዝኽትምና እውን ቁሩብ ሓገዛት ዘድልዮም ኣብ ነፍሲ ወከፍ ኤርትራ ዓድታት ክህሉ ተኽእሎ ከም ዘሎ ኩላህና ኣይንስሕቶን ኢናን። ምናልባት ግን ነዚ ሓሳብ እዚ ኣበጊስካ፣ እቲ ኣበጊስካ ዘለኻ ጎፋንድሚ ብኸመይ እዩ ህዝብና ክረኽቦ ክእል? ምናልባት ንህዝብና ብሰፊሑ ኣብዚ እንተትገልጸልና ጽቡቕ ነይሩ። እወ፣ እቲ፣ ታንክ ዩ። ከምቲ ዝበልካዮ ንህዝብኻ ሒዝካ ኢኻ ኩሉ ክትገብሮ ትኽእል። እሶም ከማኡ ዘለዉ ከዓ ደቅና፣ ኣሕዋትና፣ ማለት ደቂ ኣሕዋትና፣ ደቂ ስዋኣት፣ ደቂ ማለት ክፋል ናይቲ ሕብረተሰብ እዮም። ሕጂ ክፋልና ስለ ዝኾኑ ከዓ ኩሉ ሰብ ማለት ሓላፍነት ክወስድ ይፅውዕ ማለት እዩ። ንዕኦም ማለት ንሶም ሲ ዝርእይዎ ቆሎ ስድራ ይብሎምኒ፣ እቲ ዝሕግዞም ዝነበረ እቲ ማሕበር እውን ሕጂ እሶም እውን ኢዶም ዝሃቡ ኮይኑ ስለ ዘለዉ እቲ ወዲ ዓዲ ሓላፍነት ክወስድ ኣለዎ ማለት እዩ። ኩሉ ሻዕ ካብ ደገ ተፀቢኻ ጥራይ እንትኸውን የለን። እቲ ንሕና ከም ኣሕዋቶም ከም ሓዞም ሓላፍነትና ክንወስድ ኣለና። እዚኦም ማለት እቶም ሚስዮናውያን እንደካይድዎ ነይሮም። ንሶም ግን ሕጂ ከዓ ኣብቲ ናቶም ዕድመ ከዓ እንዳዓብዩ ጥሮታ ወፁ ስለ ዘለዉ እቲ ንዕኡ ክወስዶ ዝኽእል ሓላፍነት እቲ ወዲ ዓዲ እዩ። ምክንያቱ እዞም ቆለውዕ እዚኦም ደቅናን ደቂ ደቅና ማለት ካባና ናህና መበቆል እዮም። ሓላፍነትና ከዓ እዮም። እዚኦም ቆለውዕ ኣብኡ ዘለዉ ትምህርቲ ንክረኽቡ ወይ ዝኣልዮም ሰብ ስለ ዘይብሎም ነቲ መሰረታዊ ነገር ንክረኽቦም ኣብኡ ዘለዉ። ሕጂ ከም ኩሉ ኤርትራውያን ማለት ንፈልጥ ኢና። እቲ ሰብ ኤርትራዊ ከብዱ ኣጥምዩ ንኻልእ ሰብ እንካ ድብል ስለ ዝኾነ ንሕና እውን ብዝተኻእለና መጠን ነዞም ኣብኡ ዘለዉ ቆለውዕ በብዝተኻእለና ኢደይ ኢድካ እንድሕር ኢልናዮም፣ ማለት ንሶም ናይ ትምህርቲ ነገራት ኣለዎ፣ ናይ ምግቦም ኣለዎ፣ ናይ ካልእ ነገራት እውን ናይ ጥዕና ነገራት ኣብኡ ዝካየድ ስለ ዘሎ ንዕኦም ንዕኡ ንምሕጋዝ ንምባል እየ ዝተኻእለና ማለት እታ ዓቕምኻ ምሕጋዝ ስለ ዝኾነ ንኩሉ ሰብ እጃሙ ክብል ይላቦ ማለት እዩ። ምናልባት ኣቶ ኤልያስ ሕጂ እዛ ቤት ትምህርቲ ትብላ ዘለኻ ምናልባት ብካልኦት ደቂ ሃገር ይኹን ወይ ብካልኦት ማሕበራት እዩ ክእለ ጸኒሑ። ኣበያ ትርከብ እዛ ትብላ ዘለኻ መዕበይ ወይ መእለይ ዘኻትም? ሕጂ እዚ ኣብ ደቀምሓረ እዩ ዝርከብ። ኣብ እቲ ኣብ ደቀምሓረ ሕጂ ክልተ ኣሎ፣ ናይ ንኣሽቱን ናይ ከምዚ ኤለመንታሪ። እቲ ኤለመንታሪ ናይ 100 ቆለውዕ ህፃናት እዩ ዝሕዝ። ሕጂ ኣብኡ ብጣዕሚ ንኣሽቱ ህፃናት እዮም ዝመፁ። ግን እቲ ምስዮን ካብኡ ዕብዩ ኣምሂሩ ኣብ ዝብፃሕ እዩ ዘብፅሖም። ካብኡ ከዓ እንደገና ከዓ ናይ ሃይስኩል ኣሎ፣ ካብ ሻውዓይ ክፍሊ ድዩ ዝጅምር ከዓ ኣሎ፣ ጁኒየር ኤንድ ሃይስኩል ከዓ ኣሎ። ኣብኡ ከዓ ኣብኡ ክልቲኡ ደቀምሓረ። ሕጂ ንሶም ከዓ ኣብኡ ስጋዕ 12 ወዲኡካ ማለት እዩ። ስጋዕ 12 ወዲእካ ነብስኻ ትኽእል ሲ ኣብኡ ብነፃ እዩ እቲ ሰብ ኣብኡ ዝነብር ማለት እዩ። ምናልባት ንስኻ እውን ሓደ ካብኦም ኢኻ ነርካ ማለት እዩ። እወ፣ ኣነ እውን ትምህርቲ ኣብኡ እየ ንባዕለይ ኣብኡ እየ ጀሚረ። ናይ ትምህርቲ ዕድለይ ሲ ኣብኡ እዩ። ሕጂ ብጣዕሚ ኣብኡ ምዕባይ እውን ብጣዕሚ ካብቲ ዘሐጉሰኒ። ሕጂ ሲ ንዕኡ ማለት እዩ፣ ነቲ ተገብረልካ ንምግባር ካብኡ ዝዓቢ ነገር የለን። እሱ ከዓ እዩ ማለት ሲ ብሓገዝ ናይ ካልእ እንድሕር ዓቢኻ ሲ ነቲ ዝተገብረልካ ምግባር ወይ ምንጋር እውን ሓደ ዓቢ ነገር ስለ ዝኾነ ከምኡ ዝተበገሶ እየ ዝብል ኣነ። ሕራይ፣ ምናልባት ተዓዘብትና ገለ እንታይ ይብሉ ኣለዉ፣ እቲ ሊንክ ኣብዚ ስደደልና ይብሉካ ኣለዉ፣ ኣብዚ ናተይ ኮሜንት ማለት እዩ። እቲ ሊንክ ኣብኡ ስደደልና ይብሉ ኣለዉ። ምናልባት ጥዕመካ እንተኮይኑ እናተዛረብና እቲ ሊንክ ናይ ጎፋንድሚ ናብኡ ጌርካ እንተትሰደሎም ደስ ምበለና ነይሩ። ምክንያቱ እቶም ተዓዘብትና ከዓ ከምኡ ኢሎም ዝሓቱ ሕቶታት ኣለዉ እሞ ብዝያዳ ኣብቲ ኮሜንት ናትና እንተትሰዶ እቲ ሊንክ ናትካ ጽቡቕ እዩ። ሓራይ ክሰደልካ እየ። ሕራይ ኣቶ ኤልያስ፣ ምናልባት ሕጂ ኩሉ ግዜ እቲ ምናልባት ምስቲ ግዜኻ ሕፅር ዝበለ ክኸውን እዩ፣ እቲ ሰዓታት ናይ ካናዳን ናትናን ወበይኑ እዩ ዘሎ። ምናልባት እስኻ ኣብ መወዳእታ ብስፍሕ ዝበለ ክትገልፆ ትደሊ እስከ ዕድል ንዓኻ ክበካ። እወ፣ እቲ ብዓብዩ ነዚ ከምዚ ኢልካ መፂኻ እቲ ንዓይ ብምዕዳምካ ከመስግነካ ፈቱ። እቲ ዓብዩ ንስኻ እውን ነቶም ቆለውዕ ንምሕጋዝ ኢልካ ከምዚ ግዜኻን ሰዓታትካን ወሲኻ ናብ ክቡራት ኤርትራውያን ኣሕዋትና ንክበፅሕ ዝገበርካዮ ከመስግነካ ደሊ። ኣኔለይ። እሱ ከም ዝብሎ ብዓብዩ እቲ ሓገዝ ማለት ሓላፍነት ናይ ኩላህና እዩ ዝብል ማለት ኣሕዋትና እዮም፣ ህፃናት ደቅና እዮም። ኩላህና እንድሕር ኣበርኪትናሎም፣ እንድሕር ሓጊዝናዮም፣ እቲ ቤት ትምህርቲ ቀፃልነት ክህልዎ ክእል እዩ። ክንደይ ዝሕገዙ ቆለውዕ እውን ክሕገዙ ይኽእሉ። ብግቡእ ተማሂሮም ኣብ ዝብፃሕ ከብፅሕ ማለት ብኡ ዝሓለፈ ሰብ እንድሕር ርኢኻዮ ቁፅሪ ማለት ኣሽሓት ሰባት እዮም ኣምሂሮምን ኣብ ዝለዓለ ፀፍሒ በፂሖም ዘለውን። ሕጂስ ናይ ብሓቂ ክሕገዝ ዝግብኦ ትምህርቲ እዩ ወይ ኮሌጅ እዩ። ኩላህና ብዝተኻእለና ኢደ ኢድካ እንተንብለሎም ብጣዕሚ ተሓጎስኩ። እቲ ናይ ጎፋንድሚ ሊንክ እውን ክሰደልካ ሕጂ ኣብኡ ጌርካ እውን ሼር ትገብሮ ማለት እዩ። ሕራይ ኣቶ ኤልያስ፣ ምናልባት ትሓቶ ተለካ ኣብዚ መደብና መደብ ደቂ ሓደ ልቢ እውን ክትሓትት ትኽእል ኢኻ። ብዝያዳ ግን ኣነ ብወገነይ ኣብ ቅድሚ ተዓዘብቲ ኣነ መልእኽቲ ክሕልፎ እንተለኒ ኣብ ቅድሚኻ ምናልባት ንዓኻ ከይዓፀኹኻ ቅድም ግን ንዓኻ ዕድል ክበካ። የቐንየለይ። ንኩሎም ሰማዕቲ ኣብዚ ግዜኹም ምሃብኩምን ኩላህና መዓሲ ሃገርና ነፍቅር፣ ሃገርና ንፈቱ፣ ህዝብና ንፈቱ ስለ ዝኾንና እቲ መበገሲኡ ምሕጋዝ ንህዝብና ስለ ዝኾነ ኩላህና ኢደይ ኢድካ ንበል። የቐንየለይ ስለ ዝሰማዕኩምኒ። ግዜኹም ወሲኹም፣ ሰዓታትኩም ወሲኹም፣ ካብ ስድራኹም፣ ካብ ደቅኹም ወሲድኩም ግዜኹም ኣብዚ ኮፍ ኢልኩም ትሰምዑለይ፣ ዝሰማዕኩም ምምፃእኩም ብጣዕሚ የመስግነኩም። ሓገዝ ኩላህና ሓገዝና ክነበርክት ከዓ ይላቦ። የቐንየለይ። ሕራይ ኣቶ ኤልያስ፣ ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ኣዝየ የመስግነካ፣ የኽብረካ። ምኽንያቱ ኩሉ ግዜ ንሕና ኤርትራውያን ክንብል ከለና ንስኻ ነዚ ፕሮጀክት እዚ ክተዳሉ ከለኻ እሞ ኸዓ ምናልባት ጥራሕ ብዝኽትምና ተማሂርካሉ ዘይኮነ፣ ሰብ ብውሽጡ ሕልና ክህልዎ ኣለዎ። ኤርትራዊ ኸዓ ኩሉ ግዜ ናይ ሕልና እዩ ጥራሕ ተበግሶ እዩ ዘድሊ። ልዕሊ ኩሉ እቲ ኣነ ንዓኻ ከመስግነካ ዝደሊ ምስ ብጾተይ ኮይነ ኣብዚ ኸዓ ምናልባት ንስኻስ ሓደ ሪከርድ ሰቢርካስ እዝስ ነደይ፣ እዝስ ንሓብተይ፣ እዝስ ንሓወይ ከይበልካ፣ ኣነ ነዚ ዝረኸብክዎ ጎፋንድሚ ከፊተሲ ነዞም ጽጉማት እዚኦም ክሕግዝ እየ ኢልካ ምሕሳብካ ናይ ብሓቂ ካብቲ ትገብሮ ዘለኻስ እቲ ሓሳብ ንገዛእ ርእሱ ኣዝዩ ዓብን ሰፊሕን እዩ። ብዝያዳ ኣነ እውን ኣዝየ ደመስግነካ፣ ኣዝየ ኸዓ የኽብረካ። እዚ ኸዓ እቲ ሓደ መለለዪ ዘሎ ናህና፣ ሓደ ኸዓ እቲ ክብርታትና እዚ እሞ ብልቢ ሕጂ እውን ደጊመ ደጋጊመ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ከመስግነካ እፈቱ። የቐንየለይ ከኣ እብለካ። የቐንየለይ ብንኣስ፣ የቐንየለይ። ሕራይ እምበኣር፣ ኣቶ ኤልያስ ኣብ መወዳእታ እቲ ሊንክ ስደደልና ኢኻ ዝያዳ። ስለዚ ሕጂ ነዞም መደብና ኸዓ ጠፊአዮም ስለ ዝነበርኩ ሓንሳእ ገለ ክብሎም እየ ከለኹም እዚ ናትካ ሕውስ ኣቢለ። ኣነ ግን ብወገነይ ወዲኤ ኣለኹ፣ የመስግነካ። ኦኬ፣ ሰዲደልካ ኣለኹ፣ ረኣያ ቸክ ግበራ እስከ እታ ሊንክ። ሕራይ፣ ኣብ ፕራይቬት ዲኻ ሰዲድካያ? ኣብቲ ናተይ፣ ኣብቲ ኮሜንት ኢኻ ሰዲድካያ? ኦኬ፣ ኦኬ። ኣብቲ መሰጅ ሰዲደልካ። ኦኬ፣ ኣብዚ ሰዲድካያ ኣለኻ እሞ እስኪ ኣብቲ ኮሜንት ስደዳ እስኪ፣ ዝያዳ እቶም ዝሓቱ ዘለዉ ክረኽብዋ ብቕልጡፍ። እምበር መጺኣትኒ ኣላ፣ ሕራይ፣ ኣነ ርእየ ኣለኹ። ኣነ ክሰዳ ክእል እየ፣ ግን ኣብቲ ኮሜንት እንተኾይናትልካ ስደዳ ኢኻ። ክሰዳ እየ ግን ጸገም ዘሎ። ኦኬ፣ ደሓን ተኺልካ ንስኻ ስደዳ ደሓን። ሕራይ፣ በቃ ኣነ በል ደሓን ክሰዳ እየ፣ ዳሕራይ ክሰዳ እየ፣ ጸገም ዘለዎ ኣይኮነን። ኣዝየ ኸዓ የመስግነካ። የቐንየለይ ኣቶ ኤልያስ። የቐንየለይ። ኦኬ፣ ብሩኽ ምሸት። ብሩኽ ምሸት፣ ብሩኽ ምሸት። ታንክ ዩ። ኦኬ። ሕራይ ተኸታተልቲ መደብና መደብ ደቂ ሓደ ልቢ፣ ከመይ ቀኒኹም፣ ከመይ ኣምሲኹም፣ ኩሉ ከመይ ኣለኹም ኢና ክንብል ጸኒሕና እሞ፣ ምናልባት ዕዱምና፣ ሕጂ እውን ዕዱምና ኣቶ ኤልያስ ክብረኣብ፣ ንምንታይ ኣነ ዓዲመ ኣምጺኤዮ ናብዚ? ንሕና መጀመርያ ክንገብሮ ዝግብኣና ድሕሪ መንደላይ ኣብ ነንሕድሕድና ዘሎ ክንገብሮ ዝግብኣና ሃጓፋት ምውታፍ እዩ። ምውታፍ ክንብል ከለና ምትሕግጋዝ እዩ። ዝጎደለ መልእ ማለት እዩ። ባዶ ዝኾነ መልእ። ምናልባት ኣቶ ኤልያስ፣ ምናልባት እቲ ግዜ ምናልባት ኣሕጽር ኣቢልናዮ። ንምንታይ? ሓደ ሓደ ሰባት ከኣ ኩሉ ግዜ ኣብ ተግባር ጥራሕ እንድሕር ዝዓዩ ኮይኖም ኣብቲ ዘረባ እውን ግዜ የብሎምን። ሕጽር ዝበለ ግዜ ነይሩ ምስ ዕዱምና። እቲ ምናልባት ግን ንዓና፣ ነዞም መደብና መደብ ደቂ ሓደ ልቢ ኣብርህ ከብለልኩም፣ እዛ ጎፋንድሚ ተኸፊታ ዘላ ሓሓሙሽተ ሳንቲም ዋላ በቲ ሓሳብ ቀሪቡ ዘሎ ሓሓሙሽተ ሳንቲም እንተሓጊዝናዮም ነዞም ቆልዑት፣ ነዞም ዝኸትብ ንብሎም ዘለና፣ እዚ ብቐትሪ ብለይቲ እፎይታ ሕልናኻ ይፈጥረልና። ስለዚ ድሕሪ ናጽነት ሃገር ምህናጽ እዩ። ድሕሪ ሰላም ከኣ እንታይ ኢና ክንገብር ዘለና? ነንሕድሕድና ከምዚ ተረኺቡ ዘሎ እናተሓጋገዝና፣ እናተመላላእና ነዚ ተሪፉ ዘሎ ግዜ ክንጥቀመሉ ይግባእ። ምናልባት ኩሉ ግዜ ንሕና ኤርትራውያን መልክዕና፣ ፎርማና ኣብ ምንታይ እዩ እንተኢልና፣ ኣብ ፍቕሪ፣ ኣብ ሓልዮት፣ ኣብ ምትሕግጋዝ እዩ። ካልእ ፎርማ የብልናን። ፎርማ ዘለዎ ኤርትራዊ ካልእ ኣሎ ትብለኒ እንተኾይኑ፣ ቆይቁ ፎርማና ኣይኮነን፣ ምጽራፍ ፎርማና ኣይኮነን፣ ሕድሕድ ምምንጫት ከምዚ ሕጂ ንሪኦ ዘለና እውን ፎርማና ኣይኮነን። ኣይጸናሓናን ከኣ፣ ኣይ ካብ ኣቦና፣ ኣይ ካብ ኣዴና፣ ኣይ ካብ ዓቢ ሓጎና ዝወረስናዮ ነገር የለን። ምናልባት ሕጂ እዚ ትሪእዎ ዘለኹም ሓውና ወይ ከኣ ብጻይና ኣቶ ኤልያስ ግን ነዚ ሓሳብ እዚ ኣመንጭው፣ ምናልባት ነዚ ሓሳብ እዚ ምስ ኣመንጨወ ኸኣ፣ ንእሽተይ እያ ትመስል እታ ሓሳብ ክትሪእዋ ከለኹም፣ ሕጂ ግን ዓቢ እዩ። ሕሰብዎ እሞ፣ ኣብዚ ዘለናዮ ደቂስናሲ ሰብ ትኽ ኢሉ እንዳ ምንታይ ድኸይድ? እንዳ ሺሻ እዩ ድኸይድ። ሰብ ትስ ኢሉ ናበይ ድኸይድ መስለኩም? እንዳ መስተ እዩ ድኸይድ። ምንታይ? ኣቐዲሙ ወይ ከኣ ብቕድሚኡ ድሪኦ ነገር ስለ ዘይብሉ እዩ። ሰብ እንድሕር ድሓስብ ኮይኑ ነቲ ሓሳብ ከኣ ከመንጩ ግዜ ኣለዎ። እቲ ግዜኡ ከኣ ኣብ ጽቡቕ እንተተጠቒሙሉ ጥራይ እዩ። ስለዚ ኣቶ ኤልያስ ተጠቒሙሉ ዘሎ ሓሳብ ኮፍ ኢልካ እሞ ነፍሲ ወከፍ ኤርትራዊ ንሕሰብ እስኪ ሎማዓንትስ እንታይ ክገብር እየ? ምኽንያቱ ንውሽጥኻ ድሕጉስ ውሑዳት ክህልዉ ይኽእሉ እዮም ኣብ ዓለም። ክሕገዙ ክወሃቡ ጥራይ ድሕጉሶም ማለት እዩ። ዝበዝሕ ሰብ ግን ኣብ ምንታይ እዩ ድሕጎስ እንተኢልካ ሰብ ክህብ ከሎ እዩ ድሕጎስ። ፐርሰናል ኣነ ከምኡ ስለ ዝኾንኩ ኩሉ ሰብ ከምኡ ከም ዝኾነ እየ ድኣምን ኣነ። እንተ ሂብካ ኢኻ ትሕጎስ። ሓደ ክልተ ለመንቲ ሃባ እምበር እንካ ደይብሉ ክህልዉ ይኽእሉ እዮም። እዚኦም ሕጂ ደሓን ንግደፎም። ከም ናይ ጸጋም ግድፍ ኣቢልናዮም ተኸድና ጸገም ዘለዎ ኣይኮነን። ሞስት ኦፍ ግን ናትና ህዝቢ ሕብረተሰብና እንታይ እዩ መዓስ እዩ ድሕጎስ እንተኢልካዮ ምስ ሃበ እዩ ድሕጎስ። ምስ ሃበ እውን ሂበ ኢሉ ደይጀሃር። ምስ ገበረ እውን ገይረ ኢሉ ዘይጀሃር። እዚ ሕብረተሰብ እዚ ደሊኻ ኣብዚ ዓለም እዚ ክትረኽቦ ዘይትኽእል ሕብረተሰብ እዩ። ነዚ ሕብረተሰብና እዚ ኸኣ ኩሉ ግዜ ነቲ ዘጽንሖ ባህሊ ዓቂብናዮ ክንከይድ ናይ ነፍሲ ወከፍ ኤርትራዊ ሓላፍነት እዩ። ብፍላይ ኣብዚ ሰዓት እዚ ዘለናዮ። ምናልባት ንዓይ ኩሉ ግዜ ንምንታይ እዚኣተኻ፣ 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 ሓደ ነገር ኣነ ክኣቱ ከለኹ ክጻረፍን ክቋየቑን ኢለ ክኣቱ ሓሲበዮ ኣይፈልጥን፣ ክሓስቦ እውን ኣይደልን፣ ኣይጠቕመንን እዩ፣ ክጠቕመኒ ከም ዘይክእል ከኣ ኣቐዲመ እየ ዝፈልጥ። ምናልባት ነፍሲ ወከፍ ኣብዚ መራኸቢ ብዙሃን ንሪኦ ዘለና ሕጂ እንታይ እዩ? እቲ ቀዳማይ ንግዲ ኮይኑ ዘሎ ጸርፊ እዩ። ቀዳማይ ንግዲ ሰብ ብጸርፊ እዩ። ምናልባት ኣብ መጨረሻ ወዲ ሰብ ክመውት ከሎ ሓንጎሉ ዝኸውን ገዲፉ ዘይከውን ምስማዕ እዩ ዘብሎ። መጀመርያ ሞት ክጅምሮ ከሎ ሓንጎሉ። እዚ ኸኣ እንታይ እዩ? ሓደ መሃርን ጠቓምን ዝኾነ ኣርእስቲ እንድሕር ሪኡ፣ ንዕኡ ግድፍ ኣቢሉ ሓደ ኣዕናውን ኣዝዩ ኣሰካፍን ዝኾነ ጸርፍን ቆይቁን ግን ናብኡ ከይድ ማለት እዩ። ስለዚ ሕጂ እንታይ እዩ ዘሎ እቲ ዘመን ተሪእናዮ፣ ኣዝዩ ኣብ ኣሰካፊ ዘሎ ኩነታት። እዚ ኸኣ ምሳና ዝኸይድ ኣይኮነን። ነፍሲ ወከፍ ኤርትራዊ ሓደ ክልተ መዕበይኡ ዝበደሎ ክህሉ ከሎ እዩ። ኣብዚ ኤውሮጳ ተሰዲዱ፣ ኣብ ስራሕ ዓለም ገዲፉ፣ ኣብ ቆይቁን ኣብ ጸርፍን ክኣቱ ክእል እዩ። ዝዛረቦ ኣይፈልጥ፣ ዝሰርሖ ኣይፈልጥ፣ እንታይ ኣብ ዘሎ ኣብ ቅድሚኡ ኣይፈልጥ። እዚ ሕጂ ካብቲ ባህልና ወጺኡስ ናይ በይኑ ዓለም እዩ ደንኳድድ ዘሎ ወይ ተንኳድድ ዘላ እታ ሰብ ንኹን ወይ ሰብ ዝስዕስዕ ዘሎ። ስለዚ ሕጂ ካብ ከምዚ ወጺና ግን ሓደ ቅዱስ ሓሳብ ብጻይና ወይ ከኣ ሓውና ኣቶ ኤልያስ ከምዚ ዓይነት ከመንጩ ከሎ፣ እንድዒ እንታይ እሞ ክብለኩም እየ፣ ብናተይ ኣነ ንምሕጋዝ ኢሉ እንድሕር ሰብ ደመንጩ ኣሎ ኮይኑ፣ ኩሉ ግዜ ብህይወቱ የተንፍስ ኣሎ። ብዘይ ቀልዓል እየ ዝብለኩም ዘለኹም። እንካ ዝብል ሰብ ብህይወቱ ደተንፍስ ዘሎ፣ ሃባ ዝብል ዘሎ ጥራሕ ሰብ እዩ ዝመውት። ሃባ ዝብል እንድሕር ኣሎ ሰብ የለን። ተን ኣእዳው ኩሉ ግዜ የማዕዱ፣ ዋላ ምናልባት ሕጂ ሃባ ዝለመደት ነብሲ እንታይ እያ ትገብር መስለኩም? ዋላ ኣነ ሕጂ ቴሌፎን ከውፅእ እንድሕር ካብ ጅባይ ሃሰስ ኢለ፣ ክህበኒ ኢሉ እዩ ዝልምን። ነዚ ኣእዳው በቃ፣ ኣንታ ሰኪፍናካ ኸኣ ብል። እንታይ ከም ድህቦ እኮ ኣይፈለጠን፣ ጥራሕ ስለ ዝለመደ እዩ። ሕጂ ከምዚ ዓይነት ሰባት ኩሉ ግዜ እንታይ እዮም? ውሑዳት እዮም። እዚኦም ከኣ ብደዎም ከሎ ዝሞቱ ማለት እዩ። ብህይወት ዘተንፍስ ዘሎ ሰብ ግን እንካ ክብል ከሎ እዩ ድሕጎስ። ሃባ ደይኮነስ እንካ ክብል ከሎ። ሕጂ ከኣ ነዚ ወፂእና ዘሎ ምናልባት ኣነ ፖስት ክገብረልኩም እየ ነቲ ጎፋንድሚ ኣብዚ ናተይ። ነፍሲ ወከፍ ኤርትራዊ ከኣ ከባዝሕ ኣለዎ። ሸር ክንብል ከለና ዝጠቅም ሸር ክንብል ኣለና። ሸር ማለት ቃል ብቓሉ ገለገለ ሰባት እንታይ እዮም ኣይፈልጥዎን እዮም። ጥራይ ረኺበዮስ ይኺድ ኢልካ ጥራሕ ኢኻ ትሰዶ። ናበይ ክትሰዶ? ዝጠቅም ድዩ ዘይጠቅም ቅድም ባርኣዮ። ነቲ ዝጠቅም ነባዝሓዮ፣ ነቲ ዘይጠቅም ከኣ ንዕጸዎ። ስኻ ብምርኣይካ ክሕዝነካ ኣለዎ። ስኻ ብምስማዕካ ክሕዝነካ ኣለዎ። ነቲ ድሕዘነካ ናብ ሰብ ኣይስደድን እዩ። ነፍሲ ወከፍ ኤርትራውያን ብጾትና፣ ኣሕዋትና፣ ድሕሪ ነዊሕ ግዜ እየ ዝራኸበኩም ዘለኹ። ሸር ኩሉ ግዜ ምናልባት ቅድም ኢኻ ክትፈልጦ ዘለካ። ክተባዝሖ እንድሕር ኮንካስ እንታይ ኢኻ ክተባዝሖ? ጽቡቕ እንድሕር ኮይኑ ኣባዝሓዮ፣ ሕማቕ እንተኾይኑ ኸኣ ስኻ ብምስማዕኻን ብምርኣይካን ኣሕዚንካ ኣብ ገዛኻ ዕጸዎ። ንደቂ ሰባት ኣይትንገሮም፣ ንደቂ ሰባት ኣይተባዝሓሎም። ስለዚ እቲ ድባዛሕ ግን ኣብ ምብዝሖ ግን ዓስቢ ኸኣ ኣለዎ። ዓስቢ ኣለዎ። ምናልባት ናይ ምሕጋዝ እንድሕር ኮይኑ ዓስቢ ኣለዎ። ጥራይ እታ ሸር ምባል እንተሓገዝካ ጽቡቕ፣ እንተዘይሓገዝካ ኸኣ ኣባዝሓያ። እቲ ዘለዎ ቁሩብ እንታይ ክገብር እዩ? ክሕግዝ እዩ። እቲ ስኻ ዝሰደድካሉ እንተሓጊዙ ኸኣ ስኻ ከም ዝሓገዝካ ቁጽር። እዚ ክብል ከለኹ ግን ነፍሲ ወከፍ ሕጂ ዋላ ንዓይ ሽሕ እልፊ ኣእላፍ ዝመጽእ እዩ። ዓይነይ ተቐሪጸ፣ ኩሊተይ መሽሚሻ፣ ዓይነይ ሞይተ፣ ኣብ ሆስፒታል ሳቐ ኣለኹ፣ እዚኣ ቀልጢፍካ ተዛረበለይ፣ እዚኣ እባ ከምዚ ግበረለይ። ሕጂ ገለገለ ብፍላይ ባዕሎም ደፊኦም ደፊኦምሲ ዘይከውን ከዛርቡኻ ክእሉ። ሕጂ ንፍኹስ ዝበለ ሓንጎል ቀልጢፎም እዮም ከምዚ ገይሮም ደንበድብድዎ። ኣነ እንድሕር ሰብ ሓቲትኒ፣ እዎ፣ ኣነ ዓቕሚ እንተለኒ ክሕግዝ እኽእል እየ። ሓግዘኒ ዝብል ዘሎ ሰብ ግን መን ምዃኑ ቅድም ኣፍልጦ ክህልወኒ ኣለዎ። መብዛሕትኦም እዞም ተቐሪጽና፣ ዓይንና፣ ኩሊትና፣ መሽሚሻ ገለ፣ ኣነ ብሕማም ድዋራዘ የለኹን። መጽናዕቲ ግን ዘድልዮ እዩ። ኣብዚ ዘመን እዚ ኩሊት ሸይጡ ዝበልዕ ሰብ መሊኡ ኣሎ ሕልና ዘይብሉ። ኣብ ሰሃራ ሲናይ ኣሕዋትና ተሸይጦም፣ መን ድዩ ሸይጥዎም? ራሻይዳ ድብል ድመስሎ ሰብ ክህሉ ኣይኮነን ራሻይዳ ሸይጥዎም። ግብፃውያን ኩሉ ኣይኮነን፣ ግብፃውያን ኣይኮነን። ዋላ ኣብ ሊብያ ኹን ኣብ ገለ ራሻይዳን ግብፅን ሸይጦም ኣይፈልጥን እዮም ህዝብና። ባዕልና ኢና ንሸጦም። ባዕልና ነቲ ክፉእ ንምህሮም፣ ባዕልና ኸዓ ንኣሕዋትና ኸዓ እንታይ ንገብሮም? ኩሉ ግዜ ኸዓ ንሸጦምን ነባላሽዎምን። ሕጂ ኸዓ ኩሉ ግዜ ንሕና ነቲ ተፈጢሩ ዘሎ ባዕላትና። የመስግነካ ኣቶ በረኸት ብጣዕሚ። በረኸት ብጣዕሚ የመስግነካ። ኣሎራ ብጾት ኣቶ በረኸት ክብረኣብ እንታይ ይበሃል ገይርዋ ኣሎ? ነታ ጎፋንድሚ ኣብቲ እንታይ ባ ሊንክ ገይርልና ኣሎ። ብዝያዳ ቅድሚ ፖስት ምግባረይ ኣብቲ ሊንክ ኣቲኹም እውን ናባኹም ክትገብርዋ ትኽእሉ ኢኹም። ኣነ እውን ክገብረልኩም እየ፣ ጸገም ዘለዎ ኣይኮነን። ስለዚ ኣብዚ ኩሉ ግዜ ንሕና ሓደ ንሕና ክነቕልበሉ ዝግብኣና፣ ብፍላይ እቶም ኣብ ማስ ሜድያ ትነጥፉ፣ ሓደ ኢልካ ኣይኮንካን ትዛረብ። እንታይ ደኣ ንዕኡ መን እዩ፣ እንታይ እዩ ዝገብር ዘሎ፣ እቲ ዕላማ ናቱ እንታይ እዩ፣ ክትሃርሞ ደሊኻ ዘለኻ ነጥብታት እንታይ እዩ? ምናልባት ሕጂ እዚ ሕጂ ኩሉ ግዜ እቲ ዘለና ኩሉ ግዜ ምስትውዓል ኣዝዩ ኣገዳሲ እዩ። እዚ ምእላይ ዘኸትም ዝብል ከኣ ዘኽታም እንታይ ማለት እዩ? ነፍሲ ወከፍ ኤርትራዊ ፈልጥ እዩ። ዘኽታም ቁሊሕ ተበለ ሓጋዚ ዘይብሉ፣ ድንን ተበለ ሓጋዚ ዘይብሉ፣ ግን ከኣ ኩሉ ዝደሊ ፍጡር ስለ ዝኾነ፣ ግን ከኣ ኩሉ ደሊ ከማይን ከማኹምን ይደሊ። ኩሉ ጽቡቕ ደሊ ግን ኣይረኸቦን። ስለዚ ነዚኦም ክረኽብዎም ምናልባት ኣቶ ኤልያስ ሰሚዕኹም ኢኹም። ኣነ ኣብኡ ኣብቲ እንዳ ዘኽታማት እየ ተማሂረ ኢሉ። ተማሂሩስ ዩኒቨርሲቲ ኣትዩስ ካናዳ ኣትዩስ ካናዳ ከኣ ሞይኡ እንዳነጠፈ ተወሳኺ ከኣ ነዚ ሓሳብ እዚ ከኣ እናጎየ ከኣ ነዚ ምንጭታት እዚ ኣምጺልና ኣሎ ማለት እዩ። ብጣዕሚ ክነመስግኖ ይግባና ንኣቶ ኤልያስ። ንሕና ከኣ ክንሕግዞ ይግባና ብዘይ ቃል ዓለም እዩ። ኩሉ ግዜ ሓገዝ ስለ ዝኾነ ሓገዝ ከኣ ንመን ንማንም፣ ብፍላይ እዚ ጎፋንድሚ ብጣዕሚ ቀሊል እዩ። ዋላ 5 ቅርሺ፣ ዋላ 3 ቅርሺ፣ ዋላ 2 ቅርሺ እንተሃብካ ስቕ ኢላ እያ ትኸይድ ናብኡ። ምኽንያቱ 50 ለሚን ንሓደ ሰብ ሰከም እዩ፣ ፍርቂ ኩንታል እዩ። ን50 ሰብ ግን ሓሓንቲ ጨና ጥራይ እዩ። ስለዚ ነፍሲ ወከፍ እዚ ንብሎ ዘለና ንሕና ዋላ ከምቲ ደለናዮ እንተዘይረኸብና ግን ነፍሲ ወከፍና እንተሓጊዝና ከምዚ ሞባእ ቤተክርስትያን ወይ መስጊድ ከይድና ንህቦ፣ ንሕና ኸኣ ሞባእ እንተኢልና ኩሉ ግዜ ንዘኽታም ንጽጉም ምሕጋዝ ከኣ ኩሉ ግዜ ዓስቢ እውን ኣለዎ። ብሕልናኻ እንድሕር ትሕጎስ ኮንካ ቅዱስ ስራሕ ዝሰርሕ ሰብ ጥራይ። ርኹስ ስራሕ ዝሰርሕ ብሕልንኡ ተሓጒሱ ይፈልጥኒ። ተጎምቢሑ ጥራይ ክደንን ደኒኑ ኸኣ ክበኪ ወይ ክትበኪ እያ ትነብር። ርኹስ ስራሕ ዝሰርሕ። ቅዱስ ስራሕ ምስራሕ ኩሉ ግዜ ንልብኻ ሓጎስን ደስታን ኣለዎ እሞ ኣብዚ ናይ ቅዱስ ስራሕ ከምዚታት ከኣ ንዝተጸገሙ ስድራ ቤታትና ንሓግዝ። ኣይንሕግዝን ማለት ኣይኮነን፣ ግን ኩሉ ግዜ ኣእዳውና ክነኣስር የብልናን። ብዓቕምና ክንዝርጋሕ ኣለና። ደሓር ንሕና ነፍሲ ወከፍ ኤርትራውያን ክንኣምነሉ ዘለና ሃብታማት ኢና እኮ። ከማና ሃብታም ኣሎ ኢልኩም ዋላ ኣብ ጎጉል ዓለም ኣቲኹም ኣይትረኽቡን ኢኹም። ብዘይ ቀልዓለም። ሃብታም እንታይ ማለት እዩ? ሃብታም ተማቒሉ ድበልዕ እዩ። ኣብ ባንክ ደሎ ገንዘብ ኣይኮነን ሃብታም ዘብለካ። እቲ ገንዘብ ንስኻ ኣብቲ ንስኻ ትኣምነሉ ምስ ትልግሰሉ ምስ ትህብን እሱ እዩ እቲ ሃብቲ ድበሃል። ኣብ ባንክ ደሎ ንመን እዩ እንተልካ ኣብ ሓፂን ደሎ ንሓፂን ጥራይ። ነቶም ኣብኡ ዝሰርሑ እዩ ንዘለኣለም ዝኸውን። እቲ ሓደ ኸይድ፣ እቲ ሓደ ኸይድ፣ ኣብኡ ተርፍ፣ ኣብኡ ከሎ፣ ኣብኡ ከሎ። እዚ በዚ ሕጂ ሓጎስ ኣይበካን። ብገንዘብ ዓራት ክትገዝእ ትኽእል ኢኻ፣ ጥዕና ግን ኣይግዛእን። ብገንዘብ መስተ ክትሰቲ ትኽእል ኢኻ፣ ግን ሓጎስ ዝበሃል ግን የለን። መስተ ምስ ሰተኻ ከብድኻ ተቐሪጽካ፣ ልቢ ኩሊትካ ሓሚምካ ኸኣ ንጽባሕ ንግሆ ተጸይርካ ትኸይድ። ስለዚ ብገንዘብ እንታይ እዩ እንድሕር ኩሉ ግዜ ገንዘብ እንተተጠቒምናሉ ክንጥቀመሉ ከለና ግን ኩሉ ግዜ ብሕልናና ሃብታም ክገብረና ዝኽእል ስራሕ ንዕየየሉ፣ ንጠቐመሉ። ንሽሮ ጠስሚ እንተእተኻሉ መቀረ ዝበሃል ኣሎ። ኣብቲ ርእሲ ልብኹም ቁሩብ ውስኽ እንተበልኩኹም ኢለ እምበር ንዓኹም ንስኹም ዘይትፈልጥዎ ኢለ ግን ኣይኮንኩን በዚ ኣጋጣሚ። ስለዚ ተኸታተልቲ መደብና መደብ ደቂ ሓደ ልቢ፣ እዚ ሎማዓንቲ ጋሻና መፂኡ ዘሎ ኣብዚ ገዛና ኸ ኣገርም ኣቢልና ነታ ወፅያ ዘላ ኣዕግብ ኣቢልና እቲ ሓሳብ ልብኻ የስምረልካ እናበልኩ ኩላህና ኸ ኢደይ ኢድና ንብል። ስለዚ እዚ ክብለኩም ኢለ እየ ሎሚ ምሸት መፅየ። ምናልባት ንዕዱምና ደጊመ ደጋጊመ የመስግኖ። ንዓኹም ተኸታተልቲ መደብና መደብ ደቂ ሓደ ልብኻ ብጣዕሚ ናፊቐኩም ቀኒ። ሕጂ ንስኹም ጥራይ ትናፍቑኒ ዝመስለኒ። ኩሉ ግዜ ሓደ ሓደ ግዜ ሰብ ደፍቀረ ሰብስ እንታይ ትገብር? ጥራይ እቲ ናቱ እዩ ዝፈልጥ። እቲ ደፍቅሮ ዘሎ ኸዓ ከምቲ ናቱ ዝናፍቖ ከም ዘሎስ ኣይፈልጥን እዩ። ኩልኹም ሕጂ ንዓይ ሄኖግ ሓወይ፣ ሄኖግ ሓወይ፣ ሄኖግ ሓወይ፣ ሄኖግ ወደይ፣ ሄኖግ ሓወይ ኩላኹም ትናፍቑኒ። እስኻትኩም ግን ንዓይ ደይትርድኡለይ። እዚኣ ዘላ እታ ሽግርኩም። እዚ ኩሉ እንዳፈተኹኹምስ ነዚኣ ኸ ደይትርድኡለይ። ካባኹም ንላዕሊ ይናፍቐኩም ይፈትወኩም ከኣነ። ብዘይ ቀልዓለም። ምናልባት ገሊኹም ናይ ጥዕና ጸገም ኣጋጢምካ ድዩ ወይ ሓገዝ ናይ ገንዘብ ኣጋጢምካ ድዩ እንታይ ክንገብረልካ ንደሊ ገለ? ኣነ ይነግረኩም እየ። ኩሉ ግዜ ኸኣ ዝምካሓሉ ነገር ኣለኒ። ምኩሕ እየ። ዝምካሕ ኸኣ ብምንታይ እንተ ኢለኩም ምሩቕ እየ። ሸሞንተ ቀርኒ ዘለዎ ሸይጣን ንዓይ ንሄኖግ ኣይቀርበንን እዩ። ብዘይ ቀልዓለም እየ ዝብለኩም ዘለኹ። ብዛዕባ ናይ ጥዕና ይኹን ብዛዕባ ሽግር ተሰዲደ እንካ እምበር ሃበኒ ክብልካ ኣይደልን እየ ኣለኒ ስለ ዝኾነ ኸኣ። ስለዚ እቶም ክንሕግዘካ ትብሉ የመስግነኩም። እንታይ እሞ ሓገዝ ዘድሊ? ኣብዚ ኮይነ እንድሕር ምልማን ክትቀትሉኒ ደሊኹም? ኣብ ኤውሮጳ ኮንካ ምልማን ዝለመዳ ኣእዳው እኮ ኦሮሞ ኣይመይተን እኮ ለቢሰን። ስለዚ ባምቡላ ምትከአን ሓይሽ። ስለዚ ኣነ ኸኣ ኣይኮነን እንደ ሕጂ እየ ዝብለኩም ዘለኹ። ኣብቲ ጽንኩር ዝነበረ ኩነታት ሎማዓንቲ ላፕቶፕ ተገዚኣ ጸቓጺላ ጽባሕ ንግሆ ሓዳሽ እያ ትግዛእ። ኣብቲ ዝሓለፈ ነፍሲ ወከፍ ኤርትራዊ ክፈልጦ ዘለዎ ኣብቲ ዝነበረ ሎሚ ትግዛእ ጽባሕ ትቃጸል። ሎሚ ትግዛእ ጽባሕ ንግሆ ኸኣ ጸልማት ትቕየር። እዚ ኸኣ ውዲት ናይቲ ንፈልጦ ማሕበር ኣረመንነት ንብሎ ወይ ከኣ ማሕበር ለማኖ ትግራይ ንብሎ ኣሽሓት እልፊ ኣእላፋት ኣይቲ ኣዋፊሮም ለይትን ቀትርን መጥቃዕቲ ቫይረስ ነይሩ፣ መጥቃዕቲ ከኣ ሳይበር ነይሩ። እዚ ኣብቲ ጽንኩር ዝነበረ ኩነታት ተመኪቱ ሎሚ ዝገዛእኽዋ ድሕሪ ሰሙን ክልተ ሰሙን ትድርበ። ምኽንያቱ ሽዑ ሓገዝ ዘድሊ ነይሩ፣ ነይሩ ግን ቅሙጥ ከኣ እዩ ነይሩ። እንዳመሸትኩ ጥራሕ እየ ዝገዝእ ኸኣ። ምኽንያቱ እቲ ክገብሮ እየ ኢልካ ትኣምነሉ ክትገብር እንተደሊኻ ገንዘብ ኣይትስእን ኢኻ። ገንዘብ ጉድለት ንድሕሪት ኣይመልሰካን እዩ። ካልእ ሞራል ይኹን ካልእ ኸኣ ንድሕሪት ኣይመልሰካን እዩ። ተበግሶ እንተሎ፣ ከምዚ ብጻይና ኤልያስ ተበጊስዎ ዘሎ፣ ተበግሶ እንተሎ ዓወት ኣሎ። ኣነ ሓንቲ እያ እታ ናተይ፣ በትረይ ሓንቲ እያ፣ ቃለይ ከኣ ሓንቲ እያ፣ ትርር ዝበለት እያ፣ ኣይትቕየርን እያ። እዚኣ ኸኣ እንታይ እያ እንተኢልኩምኒ፣ እቲ ገምሃሎ ትበሃል ስለ ዝዓበኹሉ ኣነ፣ ገምሃሎ እዞም ኣብኣ ዝነበሩ ማሕበር ገለመለ ደቂሶሞ ኩላህና ምሽ ንበኪ፣ እልፊ ኣእላፋት ሰማእታት ዝኸፈልና ኣለወኒ። ኣብ ዋናታት ተመሊሳ መንደላይ ኣብ ገምሃሎ ከይደየበ ማይ ክገድፍ ማለት ዘበት ትብል ቃል ትዝክርዋ እንተኾንኩም በዚኣ እንተስመርኩምላ ቀላል መስለኒ። ገምሃሎ እንተዘይደይቡ መንደላይ ማይ ክይገድፍ እዩ ሄኖግ ማለት ሕልሚ እዩ ምስ ትግራይ። ሕልሚ እዩ ምስ ትግራይ። ስለዚ እዚ ርብርብ ዝነበረ ኸኣ መንደላይ ክሻፍኡ ኣዋዲዱ ራዳሩ ተኺሉ ንኹላ ዓድዋ ድያ ዋላ መቐለ ድያ ዋላ ሽዋ እንድሕር ዝቆጻጸር ኣሎ ኣብ ገምሃሎ ኮይኑ ብድሕሪኡ ምዝራብስ እንታይ እዩ ምጽያቕ ኢለ ስለ ዝኣመንኩ ተዘይኮይነ እምበር ብትግርኛ በድራጋ ክዛረብ እኽእል እየ። ብዘይ ቀልዓለም እየ ዝብል። ኣነ ብትግርኛ በድራጋ ክዛረብ እኽእል እየ። ንዓይ ዓንቂፈዮ ወይ ንዓይ ከምዚ ገይረዮ ገለመለ ኢሉ ምናልባት ብውሽጢ ዝጀሃር ገለመለ ክህሉ ይኽእል እዩ። ኣሱሉታሜንተ ግን ኣሱሉታሜንተ። ስለዚ ኩሉ ግዜ እቲ ዝዝረብ እናተወደአ ስለ ዝኸደ እቲ ማሕበራዊ ህይወት ከኣ ምስኡ ዋ ቁሩብ ነቲ ዝሓለፍናዮ ግዜ ክትክእ ክነብሎ እንተዘይኮይነ ብጥዕናይ ጽቡቕ፣ ብናብራይ ጽቡቕ፣ ብሓዳረይ ጽቡቕ፣ ብስርሐይ ጽቡቕ፣ ኩሉ ምሉእ 150 ካብ 100 እየ ዘለኹ። ስለቶም ተሻቒልኩም ትሓቱኒ ተሓታኒ ኣዴታት ኣቦታት ኣሕዋት ኢለ እየ። ስለዚ እቲ ንስኻትኩም ትደልይዎ ብሓንሳብ ክንራኸብ እወ ጽቡቕ። ክንራኸብ ከለና ግን ካብዚ ቆይቂ ወጺና ንሰላም ከምዚ ከኣ ምትሕግጋዝ እንተተረኺቡ ካልኦት እውን ኣለዉ ነተሓጋገዙ ኣብ ኤርትራ ነፍሲ ወከፍ በብዓቕምና ኩሉ እዚ እንተጌርና ኢና ብሕልናና ሃብታም ንነብር። ነዚ ዘይገብር ሰብ ወይሉ። ሃብ ክትወሃብ እዩ ኣብዚ ዓለም። እዚ ብዘይ ቀልዓለም ኣነ ሃይማኖታዊ ኮይነ ከይመስለኩም። ሃብ ክትወሃብ ንመን? ንዝኾነ ሃብ፣ ንዝተጸገመ ዝተሸገረ። ሓግዝ ክትሕገዝ። እንካ ዘይለመደት ኢድ ሃባ መን ኣልመዳ ዝበሃል ምስላ ኣሎ። እንካ ክንብል ኣለና ንሕና ክንወሃብ እንተኾይንና። ወላ ነዛ ንነብረላ ዘለና እንካ በል ክትወሃብ። ስለዚ እንካ ዘይበለት ኢድ ሃባ መን ኣልመዳ እዩ። ስለዚ ኩልኹም ብጾት ኣብዚ ዘለኹም ኣዴታት ኣሕዋት ማማ ዛህራ መርሓባ ብየክ ሓምድላ ብሰላማ። ኩልኹም ኣብዚ ዘለኽን ኣዴታት ብጾት ነዚ ሰዲደልኩም ዘለኹ ወይ ከዓ ብጾት ሰዲዶምልኩም ዘለዉ ሊንኪ ነፍሲ ወከፍ ሸር ንበሎ። ዓዓቕምና እጃምና ከዓ ጎፋንድሚ ጌርና ከዓ ንሓግዞ ነዚ ብጻይና ወይ ከዓ ሓውና ኤልያስ ጀሚርዎ ዘሎ ናይ ዘኽታማት። ስለዚ ዘኽታም ማለት ኩሉ ዝደልዮ ዘይረክብ ማለት እዩ። ኩሉ ዘለና ኩሉ ንደልዮ ንረክብ ኣለና፣ ተማቒልና ከዓ ንብላዕ። ካልእ ትርጉም ዘለዎ ኣይኮነን። እታ ቀንዲ ኣርእስትና ሎሚ ምስ ብጻይና ኤልያስ ዘራኸበትና እዚኣ እያ። ስለዚ ንብጻይና ኤልያስ ደጊመ ደጋጊመ ብስምኩም ብስመይ ተኸታተልቲ መደብና ከመስግኖ ይፈቱ። ንዓኹም ከኣ ኣዝየ ይፈትወኩም፣ ኣዝየ የፍቅረኩም፣ ኣዝየ ከኣ ግን ሓንቲ እታ ዝበልኩኹም ንስኻትኩም ጥራሕ ትፈትዉኒ ተፍቅሩኒ ዝመስለኩም፣ ኣነ ከኣ ዕጽፊ ናትኩም ከም ዘለኒ ግን ከይትዝንግዑ። ኣንታ ሄኖግ እንታይ ኢኻ ኾንካ? ኣንታ ሄኖግ እንታይ ኢኻ ኾንካ? ሄኖግ እንታይ ከምዚ ኾንካ? ጠሊምካና እንዲኻ? ኣነ ይጠልም ኣነ? ዝጠልሞ ነገር የብለይን። እቲ ጉዳይ ግን ኣነ ኸማን ካባኹም ንላዕሊ ፈትወኩም ኣፍቅረኩም እየ። እቲ ምናልባት ሓደ ሓደ ግዜ ክንመጽእ ከለና ናባኹም ከኣ የሰክፈና እዩ። ክንቋየቕ ኢልና እንድሕር መጺና፣ ጥዑይ ክዳን ተኸዲንና ወይ ከኣ ከምዚ ንገብሮ ግብርብር ኣቢልና እንድሕር መጺኻ፣ እዚ ሕጂ ኣብዞም ናይ ሬሎጂ ዝበሃል ሕክምና ኣብኦም ከይድካ ቸክ ምግባር እዩ። ምኽንያቱ ባህሊ ኤሪትራ ምትሕግጋዝ እዩ። ጽንዓት፣ ሓቦ፣ ኒሕ፣ ተወፋይነት፣ እዚ ናይ ኤሪትራዊ ታርጋ መለለይ እዩ። ነፍሲ ወከፍ ኤርትራዊ እዩ ዝፈልጦ። ነዚ ዘይፈልጥ ኤርትራዊ እንተሎ ክመሃሮ እዩ ደሎ። ብኒሕ፣ ብጽንዓት፣ ብሓቦ፣ ብለውሃት፣ ብፍቕሪ፣ ብምትሕግጋዝ ኢና ንነብር። እዚ ፎርማ ናትና እዩ። እዚ ናትና ፓስወርድ እዩ። ካልእ ማንም ሰብ ኣይጥቀመሉን እዩ። ዋላ ጎረቤትና ኩኑ፣ ዋላ እንቆልቂሎም ኺዱ፣ ዋላ ገለ እዚ ኣይጥቀሙሉን እዮም። ተሓጋጊዝካ ምንባር የብሉን፣ የብሉን። ኣብዚ ዘለኹሞ እንደረኣይዎ። 5 ሳንቲም እሞ ኸይዱ ኣብ ዝኾነ ድኳን 5 ሳንቲም ጎዲላትካሲ፣ እቲ ኮፍ ኢሉ ዝሰርሕ ዘሎ ኣይምልኣልካን። ናይ 200 ገዚእኻስ 5 ሳንቲም እየ ዝብለኩም ዘለኹ። ሰማይን ምድርን ከም ዘሎ ፍልልይ ናትና ናቶም ዶ ፈሊጥኩም ሕጂ? ናይ 200 ገዚእኻሉ ዋላ 20 እንተትጎድሎ ኣባና ባህልና፣ ደሓን፣ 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 ካልእ መዓልቲ ተምጽእ ኺድ ጥራሕ ደሓን። እዚ ባህሊ ኣበይ ከይድካ ክትረኽቦ እዚ ነዚ? ኣብ ኤርትራዊ ጥራሕ ኢኻ ትረኽቦ። ስለዚ ካባኹም ነፍሲ ወከፍ ሰብ ዝተወለደ ሰብ ክሕበን ይግብኦ። ሓውኹምን ወድኹምን ጓልኩምን ምዃን ሰብ ነፍሲ ወከፍ ኤርትራዊ ክሕበን ይግብኦ ካብዚ ህዝቢ እዚ። ምናልባት ኩሉ ግዜ ኣነ ከም ዝጥቀመሉ ኣብዚ ሓደ ሓደ ግዜ ኣብዚ ቅድሜና ዘሎ ፓላሶታት ዘይተኣደነ ፓላሶታት ኣሎ። ኣብዚ ኣዝር ኣቢለ ተተሪኦኩም ሰብ ድዩ ሰሪሕዎ ከምኡ ኢሉ ተፈጢሩ ትብል። ኣብቲ ውሽጢ ፓላሶ ግን ንሕና 150 ዓመት ንቕድሚኦም ኣለና። ኣደ ኣደ ኮይና ይትስምዖም፣ ሃይማኖት ሃይማኖት ኮይኑ ይስምዖም፣ ሓዊ ሓዊ ኮይኑ ይስምዖም፣ ጸገም ከም ዘሎ ይፈልጡ፣ ሽግር ከም ዘሎ ይፈልጡ። እዚኦም ሕጅስ ምሳና እንድሕር ኣወዳዲርናዮም፣ ነቲ ፓላሶ ብእምኒ ብማርሞ ዝተሰርሐ 150 ቀዲሞምና ኣለዉ። ኣብቲ ውሽጢ ፓላሶ ግን ኣብቲ ኣግነት ዘሎ ሳዋ ወይ ከዓ ኣብቲ ኣግነት ዘሎ መታሕት ምስዚ ዘሎ ፓላሶ እንተተወዳዲርና 150 ዓመት ንሕና ቅድሚኦም ኣለና። ንዓና ከርክቡና 150 ዓመት እተርፎም። ዝተጸገመ ንሕግዝ፣ ሽጉር ንረድእ፣ ዕሩቕ ንኸድን፣ ጥሙይ ንዕንግል፣ ጽሙእ ነርዊ፣ ሰብ ዘብሎ ንሰብ ከኣ እዚ። ካብዚ ሓሊፉ ካልእ ሰብ ክገብሮ ዝኽእል ሰብ ፍጹም ኣብዛ ዓለም ፍጡር የለን። ኩሉ ሰብ ክምካሕ ይኽእል እዩ፣ ገንዘብ ኣለኒ ኢሉ ሓደ ዕሽው ዝበለ እንተኾይኑ ክምካሕ ይኽእል እዩ። ገንዘብ እንታይ እዩ እሞ? ብገንዘብ ጥዕና ኣይትገዝእን ኢኻ። ጥዕና ክህልዎ እንተሎ ሰብ ከኣ ብልቡ ሩፍታ ክህልዎ ኣለዎ። ሩፍታ ናይ ልቢ ከኣ ሓጎስ ከኣ ኩሉ ግዜ ንዕኡ ዘሐጉሶ እንታይ እዩ እንተኢልና፣ ስለ ዝበልዐ ስለ ዝሰተየ ኣይኮነን። ብውሽጣዊ ሕልና ንዓኻ ዘዕግበካ ክልተ ባንኪ እዩ ዘሎ ኣብዛ ዓለም። ባንኪ ምድርን ባንኪ ሰማይን ኣሎ። ናይ ሰማይ ዘይብሉ ባንኪ ክሕጎስ ዝኽእል ሰብ የለን። ምናልባት ኣነ ኣብ ሃይማኖት ገለመለ ክሰብከልኩም ገለመለ ኢለ ኣይኮንኩን ወይ ሃይማኖታዊ ኮይነ ኣይኮንኩን፣ ግን ፍጡር ወዲ ሰብ ከምኡ እዩ። ክልተ ባንኪ እዩ ዘሎ። ኣብቲ ሰራቂ ዘይረኽቦ ባንኪ ከኣ ኣቐምጥ ክብለካ ከሎ ኣላህ ወይ ኣምላኽ እንታይ እዩ? ንዝተጸገመ ምሕጋዝ፣ ንዝተሸገረ ምሕጋዝ፣ ንጥሙይ ንዕሩቕ ምሕጋዝ። ከምዚ ከኣ ብጻይና ኤልያስ ኣምጺኦ ዘሎ ዘኽታም ምእላይን ምሕጋዝን። እዚ እዩ እቲ ባንኪ ዝበሃል። እዚ ቁሙጥ እዩ። ትፈልጡ ዲኹም፣ ዝኾነ ሰብ ንጽጉም ዝሕግዝ ሰብ ወይ ንጽጉማን ዝረድእ ሰብ፣ ወላ ተዓንቂፉ ሓንቲ መዓልቲ ዓጽሚ ኣይትስበርን እያ። ብዘይ ቀልዓለም እየ ዝብለኩም ዘለኹ። ወላ 3 ሚልዮን ኣምጺኦም ዓንቀፍቲ ብቲ ቅድሚኡ ጉድጓድ እንተትኹዕቱ እሱ ኣይኣትዎን እዩ። ኣነ ዝፍቱን እየ ዝብለኩም ዘለኹ፣ ፍቱን። ብዓይነይ ዝረኣኽዎ፣ ብእዝነይ ዝሰማዕክዎ ፈተነ ፍቱን እዩ እዚ። ኣብቲ መጽሓፍ ቅዱሳን ተጻሕፈ ጥራሕ ዘይኮነ፣ ሰብ እንድሕር ብምጽወት ዝተኩብ እንተኾይኑ፣ ሸሞንተ ጉድጓድ ኣሎ ናይ ጸላኢ ኣብቲ ቅድሚኡ፣ ነቲ ሸሞንተ ጉድጓድ ኣይኣትዎን እዩ። ኩሎም እቶም ዝኸዓትዎ እዮም ዝኣትዉ። ምኽንያቱ ክፉእ ነገር ዝገብር ንሱ እዩ። ዋላ ኣብዞም ጎረቤትና ረኣይዎ። 27 ዓመት ዝኸዓትዎ ጎደጉድ ሎሚ ምስ ኣተው ንዘለኣለም ዘይወፀሉ ጉድጓድ ካብ መን ተበጊሱ? ሰብ ዝዘርኦ እዩ ዝዓጽድ። ሕጂ ነፍሲ ወከፍና እንተቕሊብናሉ ሃብቲ ኣብ ምሕጋዝ እዩ ዘሎ። ቅሳነት ናይ ህይወትካ እንተደሊኻ ክትዘናጋዕ ንፋስ ክትወስድ ኣይኮንካን፣ ሓግዝ ክትቀስን እንተደሊኻ። ሃብ። ብዘይ ቀልዓለም እየ ዝብለኩም። ሃብ ክትሕጎስ እንተደሊኻ። ንሓንቲ ጽግምቲ ሓንቲ ኪሎ ቡን ሃባ እሞ እንታይ ከም ዝስምዓካ ብውሽጥኻ ፈትኖ ወይ ፈትንዮ። ክጸድቕ ኢለ ገንዘብ ኣይህብን እየ ዝብሉ ብዙሓት ሰባት ክህልዉ ይኽእሉ እዮም ኣብዚ ዓለምና እንነብረሉ። እንታይ ደኣ ሰብ ክፈትዎ? ሰብ ደኣ እሞ ምስ ሃብካዮ ፈትወካ፣ ምስ ከልኣኻዮ ከኣ ጸልኣካ፣ እንታይ እሞ ትርጉም ኣለዎ? ንዓኻ ከዕግበካ ዝኽእል ግን ንዘይብሉ ሃብ፣ ንዘኸትም ንእለ፣ ንኣረግቶት ንእለ። እዚ ኸኣ ባህልና እዩ እሞ፣ እዚ ምናልባት መደብና መደብ ደቂ ሓደ ልቢ ሎሚ ምሸት ናብ ካልእ ኣርእስቲ ቢልካና ካብ ፖለቲካ ኣውጺኻና ክትብሉ ትኽእሉ ኢኹም። ጥራሕ ፖለቲካ ዝዓመረ ሰብ፣ ፖለቲካ ኣብዚ ሰዓት እዚ ንሕና ሃገር ንሃንጸሉ እንተዘይኮይኑ፣ ሕጂ ምስ ጎረቤት ንቋየቐሉ ንጻረፈሉ ግን የብልናን። መወዳእታ ክብለኩም ዝደሊ፣ ንሕና ፍቕርና ኩሉ ግዜ ክድልድል እንተኾይኑ ነንሕድሕድና ንተሓጋገዝ። ካልእ ምናልባት ኣብዚ ፌስቡክ ብዙሓት ኣሎ፣ ሕጂ እዚ ቲክቶክ ድዮም ዋላ ጢቕጦቕ ትብሎ ደሎ ኣብኡ ኸዓ ኣነስ ኣይነበረንን ከማን። ሕጂ ኣትየ ርኢ ተበልኮስ ከምዚ ኣእምርኡ ዝሰሓተ ሰብ ጥራይ ድከታተሎ። እታ ኣእምርኡስ ዝኸደቶ። ምኽንያቱ ኣብ ቲክቶክ ከይደ ክመሃር እየ፣ ኣብ ቲክቶክ ከይደስ ቁሩብ ተዓዚበሲ ዋላ ንገለ ንጎረቤተይ ከለቅሕ እየ ድብል የለን። በፍጹም ኣይትረክብን ኢኻ። ናይ ዕብዳን፣ ናይ ጽላለ፣ ናይ ጸርፊ፣ ናይ ቆዮቓ፣ ናይ ሳዕስዒት ግን ኣሎ ርኤ። እዚ ሕጂ ኩሉ ግዜ እንታይ እዩ? ኣብዚ ንሕና ዘለናሉ ግዜ ወርቃዊ ግዜ ዝበሃል ኣሎ። ወርቃዊ ግዜኻ እንተሓመቕካ ክልተ ገጽ መጽሓፍ ኣንብብ። ወርቃዊ ግዜኻ ተጠቐመሉ። ግዜ ኣይምለስን እዩ፣ ግዜ ይሕንበብ እዩ። ወርቃዊ ግዜኻ ኣብ ስቕ ኢልካ ደይከውን ኮለል ኣይትበል። ወርቃዊ ግዜኻ ምንባብ ኣይትፈቱን፣ ብእግርኻ ኺድ። 10 ደቂቕ ካብ ኣብቲ ደይጠቅም ሶሻል ሚድያ ትቋየቑ ትጻረፍ፣ ወቲ 10 ደቂቕ ብእግርኻ ኺደላ። ነፍሲ ወከፍ ንኡስ ወለዶ እየ ድብል ዘለኹ ኣነ። ብፍላይ እቶም ኣብ ቲክቶክ ትዛረቡ ዘለኹም፣ ኣብዚ ፌስቡክ ከኣ ስቕ ኢልካ ዝኸውን ዘይከውን ትዛረቡ ዘለኹም እዩ። ግዜና ንጠቐመሉ። ንሕና ተሰዲድና መጀመርያ መምጽኢ ዕላማታትና ንፍለጥ። ነፍሲ ወከፍ ኤርትራዊ መምጽኡ እንታይ እዩ? ፖለቲካ የምጻና ኣብዚ ዓዲ፣ ሃይማኖት ኣየምጻና ኣብዚ ዓዲ። ነፍሲ ወከፍ ኤርትራዊ ክስደድ ከሎ ሓንቲ ናይ ሓባር ረቋሒ ኣላትና፣ ንሳ ኸኣ ማሕበራዊ ህይወትካ ንምፍታሕ ጥራይ። ማሕበራዊ ህይወትካ ክትፈትሕ እንድሕር ኮንካ፣ ምስ ኣደይ ነቢያት ወይ ከኣ ምስ ማማ ኣማን ምቁያቕ ድዩ ምጺእኒ? ኣይኮነን። ወይ ፖለቲካ ገለን፣ ፖለቲካ ምኖ፣ ፖለቲካል ሳይንስ ዝተመረቐ ኤርትራዊ ኣሎ እንድሕር ትብል ኮይኑ፣ ንዓይ ርኸበኒ። ኣበየናይ ኢኻ ተማሂርካ፣ መን ይብሉኻ ክብሉኒ። የለን ግን። ሶሻል ሚድያ መሰታና እዩ። ተጠቒምናሉ፣ ክንጥቀመሉ እንተደሊና ኢና ንጥቀመሉ። ሶሻል ሚድያ ክንቋየቐሉ ጥራይ ኣይኮንናን ተፈጢሩ። ክንተሓጋገዘሉ፣ ክንረዳድኣሉ፣ ክንራኸበሉ። ከምቲ መራኸቢ ብዙሃን ሽሙ ብዙሓት ተረኪብናስ እንታይ ንግበር እዩ። ስለዚ እዞም ዝዛረብዎ ዘለዉ ሓደ ሓደ ኩሉ ግዜ ንሪኦ ዘለና ካብኦም ንውጻእ። ከምዚ ናይ ብጻይ ኤልያስ ገይርዎ ዘሎ ኸኣ ኣብኡ ንእቶ። ብጻይ ኤልያስ ናይ ሓባር ናይ ዘኸትም ገይርዎ። ኣብ ጎረቤትና ደላ ኣደ እውን ንሓግዝ፣ ዋላ ብዘይ ጎፋንድሚ። ሓግዛ፣ ሓግዞ ነቲ ብጥቓኻ ዘሎ ዘኽታም። ኣብዚ እንተገበርካ 2 ቅርሺ ጽቡቕ፣ ብኡ ጥራይ ግን ኣኻሊ ኣይኮነን። ኣብ ጎረቤትካ ዘሎ ነዴኻ ሕተታ። ኣዴኻ ቡን እንዳሰተየት ከላ ጾማ ትሓድር። ከመይ ጌርካ ስኻ ደስ ይብለካ? ሃባ፣ ሃቢ በላ ነዴኻ። እዚ ፎርማና እዩ፣ ኣብዚ ኸኣ ንእቶ። ካብ ኩሉ ነዚ ቆይቁ ትሰምዓ ወይ ትሰምዖ ኸኣ ካብኡ ተኣለዩ። ዝበዝሕ ሰብ ንምንታይ ድቋየቑ እንድሕር ኢልኩም፣ ብፍላይ ክዳን ጥዑይ ተኸዲኑ ወይ ከኣ ኣብዚ ገለመለ ተለኺኽን ትመጻ፣ ሰብ ንምንታይ ይቋየቑ እንድሕር ኢልካ፣ ኣእምርኡ ስለ ዝሞተ ጥራይ። ክቋየቕ ክጸርፍ ኣብ 1 ሚልዮን ዘለዎ ህዝቢ ተኣኪቡ ክዛረብ እንድሕር መጺኡ ሰብ፣ እዚ ናይሮሎጂ ሕክምና የድልዮ። ናይ ኣእምሮ ጸገም ስለ ዘጋጠማ ስለ ዘጋጠሞ እዩ። ብዘይ ቀልዓለም ኣነ ንኽስቶ ንኽስቶ ኢለ ክዛረብ ኣይደልን እየ። እቲ ካብ ሕጊ ወጻኢ፣ ካብ ታሪኽና ወጻኢ፣ ካብ ባህልና ወጻኢ ኣብዚ ማስ ሜድያ ዝግበር ስራሓት ኩሉ እዚ ሕጂ ሰብ ኩሉ ግዜ እናኸደ ከሎ ተጸሊሉ ድብል ወረቐት ስለ ዘይብሉ ጥዑይ ዝመስለና ሰብ ኣሎ። ምልክት ናይ ጽላለ እኮ ፍሉጥ እዩ። ወርቃዊ ግዜኡ ኣብ ምቁያቕ እንድሕር ኣውዒልዎ ሞይቱ ኣሎ ተጸሊሉ። ሰንሰለት ስለ ዘይተኣስረ ጥዑይ ዝመስለኩም ሰባት ትብሉ። ንዕኡ ንከታተል ሰባት ኢና ግን ካብኡ ንጽለል። ብዘይ ቀልዓለም። ንዕኡ ዝከታተል ሰብ ኩሉ ግዜ ንዕኡ እዩ እሱ እዩ ትጽሉል። ጽሉል ዳ ወሪድዎ እንዲ። ጽሉል ዳ እንድሕር ክጻረፍ ኢሉ መጺኡ እኮ ካልእ እኮ የብሉን። ኣብቲ ሓንጎሉ ኮፍ ኢልካ እንድሕር ሓሲብካ ሎማዓንቲ ንኽስቶ ከዋርዳ እየ፣ ሎማዓንቲ ንኽስቶ ከዋርዳ እየ። ብዛዕባ ምንታይ እንተልካ ፈታዊ ናይ ሃገር መሲሉ። ኤርትራ ከምኡ ዘይትወልድ? ሕሩያን ብሉጻን ንዓ ኢሎም ዝተወልዱ ኣለዉ ኣብዚ ሃገር። ደምን ዓጽምን ዝኸፍሉላ፣ ወርቃዊ ግዜኦም ዝኸፍሉላ፣ እዛ ሃገር እዚኣ ዋናታት ኣለዋ። ዋና ኣብ ፌስቡክ ኣይኮነን ዘሎ፣ ዋና ኣብ ቲክቶክ ኣይኮነን ዘሎ። ዋና ብግብሪ ዝዓየላ እምበር፣ ብግብሪ ዝሰርሓላ እምበር፣ ስቕ ኢሉ ኣይኮነን። ዋላ ሕጂ ከምዚ ብጻይና ኤልያስ ገይርዎ ዘሎ፣ ንኤርትራ እዩ ሓገዝ ዝሕግዝ ዘሎ። ዘኸትም እንተበዚሖም ነቲ መንግስቲ እኮ ከተማርሮ ትኽእል ኢኻ። እዚ ሓገዝ ንመንግስቲ ዝበሃል። ምኽንያቱ ሽፍን ኣሎ ብጻይ ኤልያስ ትገይርዎ ዘሎ። ወላ 10,000 ዶላር ትኹን፣ ወላ 5,000 ዶላር ትኹን። ሓጊዙ ዶ? እወ። ንመን ሓጊዙ? ንመንግስቲ ኤርትራ ሓጊዙ። ተማሃራይ ንበሎ ኣብ ዩኒቨርሲቲ ዘሎ ንምንታይ ይመሃር ኣሎ? ንሃገር ክጠቅም ይቕድም። ንመንግስቲ ኤርትራ ሓጊዙ ዶ? እወ። ካብ ብዘይ ወጻኢታት ገንዘብ ብባሕሪ ሰጊሩ መጺኡስ ኣብ ዩኒቨርሲቲ ተማሂሩ እዚ። ዋ ንኤርትራ ሓጊዝዋ ኣሎ ሰብ እዚ። ሓደ ሰራሕተኛ ንበሎ ናይ 24 ሰዓት ዝሰርሕ ንመን ሓጊዝዋ? ንኤርትራ እዩ ሓጊዝዋ ዘሎ ሰብ እዚ። ኮንቶ ናይ ኮንቶ ምናምን ናይ ምናምን እንድሕር ተዋፊሩ ኣሎ ሰብ እዚኣ ንኤርትራ ክጠቕማ ዘይኮነስ እሱ ንኤርትራ ኣይጠቕማን። ኣይጠቕማን እዩ ንኤርትራ። ንዕኡ ኣይትደልዮ፣ ኤርትራ ኣይትፈልጦ፣ ክትፈልጦ ከ ኣይትደልን እያ ኤርትራ። ባንዴራ ሒዝካ ስለ ዝሳዕሳዕኻ ዝተዛረብካ ዝተጻረፍካ ኣይኮነን፣ ኣይኮነን። ኤርትራ ኤርትራዊ ክትከውን እያ ትደልየካ። ኤርትራዊ ክትከውን ከኣ ፈቃር ኩን፣ ለባም ኩን፣ ንፉዕ ኩን፣ ሓቀኛ ኩን፣ ሓግዝ፣ ኣፍቅር ከኣ ንህዝብኻን ንመንግስትኻን። እዚኣ ትደሊ ኤርትራ። ኤርትራ ኣብ ዕንክሊል ምጽራፍ ኣይትደልን እያን። ከምኡ ከኣ ወሊዳ ማህፀን ኤርትራዊት ኣደ እንታይ የፍሪ ነፍሲ ወከፍ ኤርትራዊ ፍልጥ እዩ። ከምዚ ብጻይና ኤልያስ ገይርዎ ዘሎ እያ ተፍሪ። ኣነ እንታይ ክገብረላ ንዓደይ? ኣነ እንታይ ክገብረሉ ንህዝበይ? እወ። ኣነ እንታይ ክገብረላ ነደይ ንጎረቤተይ? ንዚኣ ትወልድ ኤርትራዊት ማህፀን። ኤርትራዊ ማህፀን ኣልዕል ኣቢላ ኩሕሊ ተኳሒላ ክትፀርፍ ኣይትወፅን እያ። መምዕበይኡ ዝበደሎ ሰብ ኣሎ። ግን ንሕና ኣይንከታተሎ። ናይ ኣእምሮ ጸገም ስለ ዘለዎም ድሕግዞም ደልዮም እዮም እዞም ሰባት እዚኦም። ክንንጽሎም ግን ኣይብልናን። ክንምዕዶም ግባእ። ኣጆኻ ኣይኮንካን ትብሎም። ትጋገ ኣለኻ እንተልካ ኢኻ ንሰብ ትጠቕሞ። ትጋገይ ኣለኻ እንተልካ ኢኻ። ኣጆኻ እንተልካ ስቕ ኢልካ ኖ። ንምንታይ ኢኻ ኣጆኻ ትብሎ? እናዓበደት፣ እናዓበደ። ስለዚ ኣጆኻ ትብሎ ንመን ኢኻ? ከምዚ ብጻይ ኤልያስ ገይርዎ ዘሎ ኣጆኻ ብጻይ ኤልያስ። ኣብ ጎንኻ ኣለና። ክንሕግዘካ ኢና። ነዚ ቅዱስ ሓሳብ ስለ ዘበገስካ ኸኣ ነመስግነካ። ስለዚ ሎምጎን ምሸትን ኣብ ጎንኻ ኣለና ንበሎ። መዛዘሚ ዘረባ በዚኣ ክዛዝማ፣ ዘረባ ከየብዝሓልኩም። ስለዚ ኣብ ካልእ መደብና ክሳዕ ንራኸብ ብልቢ ይፈትወኩም፣ ብልቢ የኽብረኩም። ከምቲ ንስኹም ትፈትዉኒ እፈትወኩም፣ ከምቲ ንስኹም ትናፍቑኒ ኸኣ ናፍቐኩም እየ። ምናልባት ቀጻሊ ደይኣተኻ ድብል ግን ኩሉ ግዜ እንታይ ኣሎ መስለኩም? ሓደ ነገር ንዓኻ ደዕግበካ ነገር ምስ ትረክብ ኢኻ ትኣቱ። ደዕግበኒ ነገር ከኣ ሎማዓንቲ ረኺበ ናይ ብጻይ ኤልያስ። ብጣዕሚ ኢኻ ንብጻይ ኤልያስ ደመስግኖ። ሰብ ሓሲቡ፣ ቅዱስ ሓሳብ እንተሓሲቡ፣ ንቅዱስ ሓሳብ እንታይ ንግበሮ ድብል እዩ። ስለዚ ንቅዱስ ሓሳብ ከምዚ ዓይነት ምትሕግጋዝ፣ ነፍሲ ወከፍ ሰብ ከኣ ንተሓጋገዝ፣ ዘሎ ህልው ኩነታት ከኣ ንረዳዳእ፣ ኣጆኹም ኢደይ ኢድና ከኣ ኢልና ነዛ ንነብረላ ዘለና ዓለም መቐረታ ኣብዚ እዩ እሞ ኣይትሕመቑ። ይምካሐ፣ ክምካሕ ከለኹ ብህዝቢ ኤርትራ እየ ዝምካሕ እሞ፣ ነዚ ብጻይና፣ ነዚ ሓውና ኸኣ፣ ነቲ ኣበጊስዎ ዘሎ ናይ ዘኽታማት ሓገዝ ንሓግዞ፣ ንደግፎ፣ ሞራላዊ ደገፍ ከኣ ንሃቦ፣ ሸር ንበሎ ንኹሉ። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ኣብ መጨረሻ ከምቲ ወትሩ ድብሎ ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉን ባጃ ነዛ ሃገር ጀጋኑ ሰማእታትና ይኹን። ስንኩላትና መናእስ ሰማእታትና እዮም። ንዖም ከኣ ክብርን ሞሳን ዓወት ሓበንን ይሰማዓዮም። ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትሪያ።